How is it now? መጀመርያ ንእሽተይ ብዛዕባ መን ምዃነይ ከላልየኩም። ሽመይ ኣቴና ምፅኦት ይበሃል። ሰባት ሰምሃር ይፈልጡኒ እዮም። ኣብ ፋርማሲ ኬሚስት እየ። እቲ ናተይ ፕሮፌሽን ወይ እቲ ዝሰርሐሉ ስራሕ ከዓኒ ኣድቫንስ ፕራክቲሽነር ሶኖግራፈር ኮይኑ፣ ቅድሚኡ ኣብ ኤክስሬይ ዲፓርትመንት ሬዲዮግራፊ BSc ግራጁዌት ገይረ፣ ድሕሪኡ ካብ ፖስት ግራጁዌት ገይረ ከዓ ኣብ ኦልትራሳውንድ ስፔሻላይዝ ዝገብር ማለት እዩ። ዝነጥፈሉ ሞያታት ከዓኒ ወይ እቲ ክሊኒካል ስፔሻሊስት ኣብ ጋይኖኮሎጂ፣ ጀነራል ስካንስ፣ ኣብ ኢንፈርቲሊቲ፣ ኣብ ኢንፈርቲሊቲ፣ ኣብቶም ዝተፈላለየ ኤርያ ናይ ኦልትራሳውንድ ስካን ጌርና፣ ካንሰር ይኹን ካልእ ሕማማት ይኹን ሪፖርት ወይ ከዓ እቲ ውፅኢት ናይቲ ስካን ናብ GP ንሰድድ ማለት እዩ። ሶ ኣስ ፓርት ኦፍ እዚ ወይ ከዓ ምስዚ ናይ ሎማዓንቲ ዕድመ መፂኡ ዘሎ ከዓ ካንሰር ሓደ ካብኣቶም እንሪኦም ዓይነት ኤርያ ስለ ዝኾኑ፣ መፂኡ ክዛረብ ኢሎምኒ። ሶ የቐንየለይ ስለ ዕድመኹም። ካብቲ ንእሽተይ ፍልጠተይ ከካፍለኩም፣ ብዙሕ ፈሊጠ ማለት ኣይኮነን፣ ግን ኣትሊስት ካብታ ንእሽተይ ፍልጠተይ ከካፍለኩም ማለት እዩ። በጀካ ኣብዚ ብኣካል መፂኹም ከዓ ዕዱማት ዘለኹም፣ ኣብ ማህፀን ከዓኒ ንኩላትኩም ኣብ ውሽጥን ኣብ ደገን ኮንኩም ትዕዘቡና ዘለኹም ኣብ መደብ ማህፀን እንቋዕ ደሓን መፃኹም። ካብዚ ጀሚርና ንእሽተይ ብዛዕባ ካንሰር ኣዌርነስ ክንዛረብ ኢና ማለት እዩ። ካንሰር ኣዌርነስ ወይ ኣፍልጦ ኣብ ሕማም መንሽሮ ክንብል ከለና እንታይ ማለት እዩ? ንምንታይ ኢና ኸ ካንሰር ኣዌርነስ ንብል ዘለና? ንምንታይ እዩ ኣገዳስነቱ? ስለዚ መጀመርያ ብንእሽተይ ሕቶ ክጅምር እየ ማለት እዩ። ኣብዚ ዘለና ካንሰር ዝሓመመ ሰብ ንፈልጥ ኢልና ወይ ኢልና? ክልተ ሰብ ጥራይ ካንሰር ዝሓመመ ካልእ ዝፈልጥ ሰብ የለን? ማለት እዩ። ካብዞም ንፈልጦም ከ ካብዛ ዓለም ብሞት ዝተፈለዩ ንፈልጥ እንተለና ከዓ ኢልና ክትነብር? ብውሕዱ በጀካ ብዘይ ስርሐይ ማለት እዩ፣ ኣብ ውልቃዊ ህይወተይ ብዝፈልጦም ማለት እዩ፣ ብመንሽሮ ብሞት ዝተፈለዩ ኣርባዕተ ሓሙሽተ ፈልጥ፣ ዝሓመሙ ከዓ ልዕሊ 10 ማለት እዩ። እዚ ከዓ ኣብ ሓበሻ ጥራይ ኢና ንብል ዘለና። ኣብቲ ካልእ ሕብረተሰብ ከዓ ካብኡ ንላዕሊ ማለት እዩ። ካልኣይቲ ሕቶ ዘላትና ዝሓሰብኩ፣ መንሽሮ ሓሚሙ ህይወቱ ከም ኖርማል ወይ ከም ዝነበሮ ክልወጥ ይኹን ከም ዝነበሮ ክቕፅል ይኽእል ዶ ኢልና ንኣምን? ክቕፅል ይኽእል እዩ ከም ኖርማል ንብል ሓፍ ንብል። መንሽሮ ዝሓመመ ሰብ ኩሉ ይመውት እዩ ኢልና ዝኣምን? ኩሉ ይመውት እዩ። ኦኬ፣ ፅቡቕ። ስለዚ ኔክስት ስክሪን። ስለዚ መንሽሮ እቲ ኣብ ዓለም መጀመርታ ወይ ከዓ እቲ ዝዓበየ ሞት ብሰንኪ መንሽሮ ዝመፅእ ኣብ ዓለም፣ ብሰንኪ ሞት ዝመፅእ ኣብ ዓለም ብመንሽሮ እዩ። ልዕሊ 10 ሚልዮን ሰባት ኣብ ዓለም ሙሉእ ኣብ ዓመት ይሞቱ። ኤቭሪ ዴይ፣ ዓመት ዓመት 10 ሚልዮን ሰብ ይሞት። ብዓይኒ ዓቐን ህዝቢ እንተሓሲብናዮስ ብዙሕ። ካብዚኦም 10 ሚልዮን ዝሞቱ ግን 40 ሚእታዊት ክድሕኑ ምኽኣሉ። ክድሕኑ ምኽኣሉ ክንብል ከለና ከዓ ብለውጥታት ኣብ ህይወቶም ብምግባር ክድሕኑ ምኽኣሉ። እዚኦም ድሓር ክንትንክፎም ኢና፣ ግን እንታይ ክንብል ኢና ማለት እዩ? ኣብ ላይፍ ስታይል፣ ኣነባብራ ህይወትና፣ ኣብ ክብደት ወይ ከዓ ግዝፊ፣ ኣብ ካልእ ነገራት ብስራሕ ዝመፅእ ወይ ከዓ ባዕልኻ ተምፅኦ ነገራት ከም በዓል ሽጋራ፣ ከም በዓል መስተ፣ ኣልኮል፣ እዚኦም መሊስና ፅቡና ክንትንክፎም ኢና ማለት እዩ። ክንደይ ዓይነት መንሽሮ ኣለዉ ንዝብል ሕቶ ከዓ ልዕሊ 200 ዓይነት መንሽሮ ኣለዉ። ብዙሕ እዮም ብጣዕሚ። ኣብቲ ደረጅኦም፣ ኣብቲ ኣካላት፣ ናይ ኣካላት ናይ ህይወትና እዩ ዝትንክፉ፣ ኣብኡ መፅእ ዝብል ማለት እዩ። ቅድሚ ሕጂ ቅድሚ ቁሩብ ዓመታት ብናይ ዓዲ እንግሊዝ፣ ሕጂ እቲ ኣነ ዝጥቀመሉ ሬፈረንስ ብምልኡ ብNHS፣ CDC ናይ ዩናይትድ ስቴትስ ወይ ከዓ ማክሚላን ካንሰር ናይ ዓዲ እንግሊዝ ካብኡ ዝተበገሰ ኢንፎርሜሽን ወይ ሓበሬታ ኣምፂአልኩም ዘለኹ ማለት እዩ። ቅድሚ ቁሩብ ዓመታት ሓደ ኣብ ሰለስተ ሰብ ናይ መንሽሮ ምሕማም ተኽእሎ ኣለዎ እዩ። ሓደ ኣብ ሰለስተ። ኣብዚኣ ሩም እዚኣስ እግዚኣብሔር ኣይበሎስ ክንደይ ኣለና? ኣብ ሰለስቴናስ ሓደስ መንሽሮ ክሓምም ይኽእል ወይ ተኽእሎታት ኣለዎ ክሓምም እዩ ብሓፂሩ ዘራርባ። ኣብዚ ቀረባ እዋን ከዓ መሊሱ ወሲኹ ሓደ ኣብ ክልተ ሰብ ኮይኑ ማለት እዩ። ካብ ክልተ ንፈልጦም ሰባት እቲ ሓደ ኣብ ህይወቱ ክሳብ 70ታት 80ታት እንድሕር ነቢሩ ሰብቲ መንሽሮ ናይ ምሕማም ተኽእሎቱ ብጣዕሚ ዓቢ ክሓምም። ሶ እቲ ካልእ ንዛረበሉ ርእሲ ብፍላይ ኣብ ሕብረተሰብና መንሽሮ ተቡ እዩ ዝበሃል። ተቡ ክንብል ከለና እንታይ ማለት እዩ? ከዓኒ ክንዛረበሉ ዘይንደሊ ኣርእስቲ። ብዙሕ ግዜ እውን ኣባና ጥራይ ዘይኮነ ኣብዚ ቤን ኮሚዩኒቲ ዝበሃል ብላክ ኤትኒክ ማይኖሪቲ፣ ብላክ ኤዥያን ኤትኒክ ማይኖሪቲ ማለት እዩ ብሓፂሩስ ኤዥያውያንን ኣፍሪቃውያንን ኣብ ፀለምትን ዘሎ ኤትኒክ ማይኖሪቲ ኣባና ብዙሕ ኣይንዛረበሉ እዩ። ንምንታይ እዩ ኸስ? ሓንቲ ኤግዛምፕል ከቕርበልኩም ማለት እዩ። ሓንቲ ጓል 24 ዓመት ትሬኒ፣ ፋይናንሻል ትሬኒ ተምሃሪት ዝነበረት እግራ ከሕክኻ ጀሚሩ። ለይቲ ድቃስ ክኸልኣ ጀሚሩ። ከይዳ ምናልባት ኢላ ናብ ጂፒ ትኸይድ። ጂፒ ከዓኒ እዚ ስኬቢስ እዩ። ስኬቢስ ከዓኒ ካብ ከልቢ ዝመሓላለፉ ቁንጭ እዮም ዝበሃሉ ትግርኛ ኣይፈልጥ። ካብ ከልቢ ዝመሓላለፉ ሓሰኻ ማለት እዩ። ኣጋጣሚ ከልቢ እንተለካ ከምኡ ናይ ሓካኪም ነገር ሒዝዋ ፈውሲ ሂቡ ንዕኡ ትሪት ትገብር ይሰጠ። ወላ ሓንቲ ኣይሓውየት። ኣዲኣ ፕራይቨትሊ ናብ ደርማቶሎጂስት ወይ ናይ ቆርበት ስፔሻሊስት ባዕላ ሒዛታ ከይዳ፣ ኣብኡ እቲ ዶክተር ምርመራ ምስ ጀመረ ናይ ፅኪ ሕበጥ ረኺብላ ማለት እዩ። ናይ ፅኪ ሕበጥ ሕጂ ሓደ ሓደ ግዜ ብሰንኪ መንሽሮ ክመፅእ ይኽእል እዩ፣ ወይ ከዓ ሓደ ሓደ ግዜ ከዓ ብዝኾነ ረኽሲ ወይ ኢንፍላሜሽን ኣብ ነብስና እንከለና እዩ ዝመፅእ። ኤኒወይ በቲ ምልክታት ዝሪኦ ዝነበረ ምስ ናይ ምሕካክ ምስ ናይ ሕበጥ ተኽእሎታት ናይ ካንሰር ምዃን ኣለዎ ኢሉ ናብ ካልእ ስፔሻሊስት ይሰዳ። ምስ ሰደድዋ ሊምፎማ ዝበሃል ዓይነት ካንሰር ኮይኑ ፀኒሑ፣ ካንሰር ወይ መንሽሮ ናይ ሊምፋቲክ ሲስተም ናይቲ ናይ ኣካላትና ድሬን ዝገብር ወይ ከዓ ዘንፃፍፍ ኣብ ከምኡ ኮይኑ ፀኒሑ ፀገማ ማለት እዩ። ስጋብ ዝረኽብዎ እዋን መጀመርታ ከዓ ምስ ንእሽተይ ምዃና ክኸውን ይኽእል ወይ ዝተፈላለየ ምክንያት ወይ ክሳብ ሸለል ኢላ ክኸውን ይኽእል። ምስ ረኸብዎ ናብ ሳምቡኣ ሓሊፉ ስቴጅ 4 ካንሰር ኮይኑ። ሕጂ ስቴጅ 4 ከዓ ድሓር ክንዛረበሉ ኢና። ካንሰር ወይ መንሽሮ ስቴጃት ኣለዎ። ስቴጅ 1 ዝፈኾሰ ክኸውን ከሎ ስቴጅ 4 ከዓ ተላቢዑ ሜታስታሳይዝ ገይሩ ናብ ካልእ ኣካላት ናብ ተላቢዑ ኣሎ ሓፂሩ ማለት እዩ። ብዝኾነ ኣብ 2 ሰሙን ን6 ወርሒ ኪሞተራፒ እያ። ኪሞተራፒ ከዓ እቲ ብፈውሲ ዳርጋ ስሚ እዩ ክንብሎ ንኽእል ኢና ኪሞተራፒ። ምክንያቱ ነቲ መንሽሮ ንክቐትል ክብል ወላ ነቶም ጥዑያት ዋህዮታትካ ስለ ዝቐትል ማለት እዩ። እሳ ሕጂ ንምንታይ ከም ኤግዛምፕል ኣምፂእያ? ኣብቲ ሕብረተሰብና ሲ ብጣዕሚ ዘይዝረበሉ ኣርእስቲ ኮይና ረኺባ። ብዛዕባኡ ምስ ሰምዑ በቃ ትመውት እያ ኢሎም ቀቢፆማ። ገሊኦም ሕሹኽሹኽ ይብሉ፣ ኤሌፈንት ኢን ዘ ሩም ይፀዓዱ። ኤሌፈንት ኢን ዘ ሩም ብሓፂሩ እንታይ ማለት እዩ? ሓርማዝ ዘሎ ኮይኑ ይስምዓካ ኣብቲ ክፍሊ ይብሉ። እሱ ግን ንምንታይ ክብሉ ደልዮም? ሓፂሩስ ሕሹኽሹኽ ትብል፣ እቲ ዘረባ ግን ክትዛረበሉ ወይ ክትንክፎ ዘይትደሊ ወይ ኣቕርብ ኣቢልካ። ሕጂ ኣብ ሕብረተሰብና ከዓ ዓቢ ፀገም እዩ ዘለና። መንሽሮ ዝሓመመ ሰብ መንሽሮ ሓሚመ ኢሉ መፂኡ ክዛረብ ዳርጋ ብዙሕ ኣይፈልጥ እዩ በዘይተጋግየ። እንታይ ደኣ ብሰንኪ እቲ ፈውሲ ዝበዝሕዎ ድዩ ነብሶም ብምቕያር ድዩ ግን ምናልባት ትጥርጥር ወይ ኣብ ሞት እንተበፂሖም ከዓ ትፈልጥ ማለት እዩ። ስለዚ ንምንታይ ኢና ዘይንዛረበሉ? ሓደ ሓደ ካብቲ ርእስቲ ዝበሃል እንታይ እዩ? መንሽሮ ሞት፣ መንሽሮ ሓሚምካ ወዲእካ ኣለኻ፣ ሞይትካ ኣለኻ ማለት እዩ። ስለዚ ብሰንኩ ብሰንኪ ከምኡ ዓይነት ኣረኣእያ ዲና ዘይንዛረበሉ? ንምንታይ ኢና ዘይነዕልለሉ? ሓደ ሓደ እስከ ምናልባት ኣባኻትኩም ንምንታይ ዘይንዛረበሉ? ንምንታይ ሕብረተሰብና ከነልዕሎ ዘይንደሊ? ወይ ሰብ መንሽሮ እንተሓሚሙ ጥራይ ኢልና ስቕ ንብል? ውፅእ ኢሉስ መሓዛኻ ዓርክኻ ኣነስ መንሽሮ ሓሚመ ኣለኹ ኢሉ ዕሊልካ ዝፈልጥ ሰብ ኣሎ? ሰላሚና ንምንታይ እዩ? ሓደ እቲ ፍርሒ እንድዩ። ሓደ ከም ሕብረተሰብ ሓባእቲ ቁስልና ኢና፣ ኣይንዛረብ ኢና፣ ሰብ ከይፈርደኒ ሕሙም እንድሕር ክንበሃል ስለ ዘይንደሊ። ግን እቲ ፍርሒ ናይ ሞት እየ ዝብል ኣነ ከም ዝመስለኒ። ዝኾነ ሕማም ከዓ ከምዚ ዝቐትለና ዝማስየና ደኣ እምበር ናቱ መፍትሒ ከም ዘለዎ፣ ዝኾነ ኣብቲ ንስኻ ትገብሮ ነገር ተቐይርካ ክትመሓየሽ ከም ትኽእል እውን ብዙሕ ርድኢት እውን የብልና። ስለዚ ንሓብኦ እሞ ከም ትብል ዝፀንሕኩ እውን ኣብ ካልእ ደረጃታት በፅሕ ጥራይ ካንሰር ዘይኮነ እውን ብዙሕ ብዙሕ ናይ ደቂ ኣንስትዮ ሕማማት ሰኣን ምሕባእ ኣብ ካልእ ደረጃ ዝበፅሓ ኣለዋ። ስለዚ እቲ ፍርሕን ኣፍልጦ ዘይምህላው ናይ ዓይነት ሕማማት ከዓ in general ኣብ ሕማም ወይ ከዓ ኣብቲ ናይ ጥዕናና ከዓ ብዙሕ ተገዳስነት እውን የብልና ከም ሕብረተሰብ ከም ርድኢተይ። ኣይ፣ ሰላም ትብሎ ዘላ ይድግፎ እየ። ሕጂ እሱ ጥራይ ኮይኑ እንተዝኸውን እቲ ፀገም ከዓ ደሓን ነይሩ። ብሰንኪ ከምኡ ምዃንና ከዓኒ እቲ ስክሪኒንግ ዝወሃበና ወይ ከዓ እቲ መመመይ ወይ መምረፂ ተባሂሉ ብሓፂሩስ ከም በዓል ሰርቪካል ካንሰር፣ ከም በዓል ብሬስት ካንሰር፣ ከም በዓል ፕሮስቴት ካንሰር ስክሪኒንግ ኣለዎም። ነዚኣቶም መርመራ ንገብረሉ ማለት እዩ። መጀመርያ ክጅምር ከለኹ ከማን ንበላይ ከየመስገንክዎ ሓሊፈ ይቕሬታ። መጀመርታ ንሳ ካብ ቀንዲ ርእስቲ እያ ነይራ። ኣንሰር ካንሰር ከምኡ እውን MRSN ሎማዓንቲ ዓዲሞም ነዚ ንኸቕርብዎ ንሕብረተሰብና ንኸማዕብሉ ኣብ ዝነጥፍዎ መጀመርያ ከመስግን ይፈቱ። ንባዕላ እዛ ሊፍለት እዚኣ ትነግረና እያ። ብሬስት ካንሰር ካብ 50 ዓመት ክሳብ 70 ዓመት ዘለዋ ዕድመ ኣብ 3 ዓመት ይወሃበን እዩ ዕድል ከይደን ስክሪኒንግ ክገብራ። እሱ ማለት ግን ቅድሚኡ ነብስኻ ጥራይ እንተረኺብካ ኣብ ጡብካ ድዩ እንድሕር ረኺብካ ግን ቅድሚኡ ኣይትምርመርን ኢኻ ማለት ኣይኮነን። ስለዚ መጀመርታ እቲ ዘሎ ዕድላት ባዕሉ ዝመፀና ዘሎ ኣይንዕፀዎ። ብድሕሪኡ ከዓኒ ነብስና ምፍላጥ። እንታይ እዩ ኖርማል፣ እንታይ እዩ ልክዕ ኣብ ነብስኻ እንድሕር ፈሊጥካ፣ እንታይ እዩ ዘይኖርማል ወይ ከዓ እንታይ እዩ እቲ ገለ ነገር ተቐይሩ ከም ዘሎ ክትፈልጥ ኢኻ ማለት እዩ። ካልእ ሰርቪካል ስክሪኒንግ ከዓኒ ካብ 25 ዕድመ እስካብ 64 ዕድመ ይወሃብ እዩ ጥራሕ። ትሕቲኡ ዘለዉ ዕድመ እውን መንሽሮ ኣይሓማን ማለት ኣይኮነን፣ እቲ ዋሕዲ ስለ ዘለዎ ተባሂሉ ኣብዚ ዕድመ ጥራይ ይወሃብ። ሰርቪካል ስክሪኒንግ ኣብ ሰሰለስተ ዓመት ግን ካብ ተራእዩ ሰርቪካል ስክሪኒንግ ይኹን ብሬስት ካንሰር ይኹን ተራእዩ ብላክ ኤትኒክ ማይኖሪቲ፣ ብላክ ኤዥያን ኤትኒክ ማይኖሪቲ ዝኾና ግን ብዙሕ ኣይንወስዶን ኢና። መፂኡ ሸለል ይብል። ኣነ ዝፈልጦ ኣሎ ታሪክ ማለት እዩ። መፂኡ ስለ እታ ሰብ ስለ ዘይተቐበለቶ ድዩ ወይ ስለ ዝደንጎየት ድዩ ተረኺቡ፣ ብድሕሪኡ ከዓ ዋላ ሓንቲ ነገር ስለ ዘይተገብረ በቲ ዝተረኽበ መንሽሮ መወዳእትኡ ኣብ ክትምለሰሉ ዘይክእል ደረጃ በፂሑ፣ ናይ መንሽሮ ነገር ከዓ ግዜ ስለ ወሳኒ ዝኾነ ኣብ ሞት ተበፂሑ ማለት እዩ። ካልእ ባወል ስክሪኒንግ ኣሎ። እዚ ንልዕሊ 60 ዓመት እዩ። ምስ ዕድመ እንዳዓበዩ ክኸዱ ከለዉ እቲ መዓናጡ ናይ መንሽሮ ናይ ምሕማም ተኽእሎታት ስለ ዘለዎ፣ እሞ ከዓ ባወል ካንሰር መጀመርታ ተተረኺቡ ክዕረ ወይ ክሓዊ ስለ ዝኽእል ተባሂሉ ከዓ ካብ 60 ዓመት ክሳብ 74 ዓመት ዘሎ ከዓኒ ስክሪኒንግ። ስለዚ ነዚ ዝወሃብ ስክሪኒንግ ባዕሎም ከሶም ብነፃ መፂኹም ተመርመሩ እናበሉና፣ እታ ዓባይ ነጥቢ ከቕርባ ዝደሊ እንታይ እዩ? እቲ ዝወሃበና ስክሪኒንግ ንቀበሎ፣ ንኺድ። ዝጎድለና ወላ ሓንቲ ነገር የለን፣ ንኽስበሉ ጥራይ። ስለዚ ንምንታይ ኢና ካንሰር ኣዌርነስ ንብል ዘለና? እንታይ እዩ ጥቕሙ ካብዚ ሕቶ እዚ ነምፅኦ ዘለና ማለት እዩ? ኤርሊ ዲቴክሽን። ኤርሊ ዲቴክሽን ክንብል ከለና ከዓ ኣቐዲሙ ዝተረኽበ መንሽሮ ናይ ምሕዋይ ተኽእሎታቱ ብጣዕሚ ዓብዪ እዩ። ኣብዚ ቁሩብ ቅድሚ 3 ሰሙን ኣብ ሓንቲ ፈረንሳዊት መፅናዕቲ ዝገበረቶ፣ በጀካ እቲ ላይፍስታይል ቼንጅ ኣብ ጥዕና ዝግበር፣ ኣቐዲሙ ዝተረኽበ መንሽሮ ግን ኣብ 90 ፐርሰንት ደቂ ኣንስትዮ ሙሉእ ብሙሉእ ክሓውያ ከም ዝኽእላ፣ ኣብ 99 ፐርሰንት ደቂ ኣንስትዮ ናይ ህይወት ለውጥታት ምስ ዝገብራ ከዓኒ ተኽእሎታት ናይ መንሽሮ ኣፀቢቐን ከም ዘጉድሎ፣ ናይ ጡብ ካንሰር ማለት እዩ፣ ናይ ጡብ መንሽሮ እያ ተዛሪባ። ክርእይዎ ከለዉ ናይ መንሽሮ፣ ሓደ መንሽሮ ዝሓመመ ሰብ ካብ 5 እስካብ 10 ዓመት ዘሎ ዕድመ ናይ ምምላስ ተኽእሎታት ኣለዎ ስለ ዝተባህለ እቲ ኬር ይግበር እዩ ማለት እዩ። 5 ዓመት ንዋላ ዕድል ድሕር ረኺብካ ድሕሪ ሓደ መንሽሮ ምርካብካ ግን ዓቢ ነገር እዩ። ምናልባት ንኣሽቱ ቆልዑት ክህልዉኻ ይኽእሉ፣ ክጉብዙ ዝኽእሉ፣ ንህይወትካ ንኽትዳለዉ ንባዕሉ ዓቢ ነገር እዩ። ደንጉዩ ዝተረኽበ መንሽሮ ግን ኩሉ ግዜ ውፅኢቱ ዳርጋ ሞት እዩ ክብል ይኽእል እዩ። ምኽንያቱ መንሽሮ ናይ ምልባዕ ክእለቱ ብጣዕሚ ዝለዓለ ስለ ዝኾነ። እዚኣ ቪድዮ ወላዓለ። ሕጂ እዚኣ ቪድዮ ስለ ዝውላዕ በላይ ንድሕሪት ሞ ተመለስ፣ ሽዑ ኮንትሮል ኣልት ሒዝካ ነቲኣ ሊንክ ተወላዕ እያ። ኮንትሮል ክሳይላ ዋላ ኣበይ? ሶ ስጋብ በላይ ድፍትናሳ፣ ምናልባት ነዊሕ ዝገበርና ምስ እንተለና ብዛዕባ ጄድ ጉዲ ንእሽተይ ቪድዮ ክርእየኩም እየ። ጄድ ጉዲ ጓል 27 ዓመት ሴሌብሪቲ እያ ነይራ። ካብዞም ቢግ ብራዘር ዝበሃሉ ዝኣትዉ ቅድሚኡ ግን ተፈላጥነት ነይርዋ። ሶሪ፣ ሶሪ፣ ሓንሳብ ይቕረታ ክቐርብ። ይቕሬታ፣ ቴክኖሎጂ ቁሩብ ክሰግርና ጸኒሑ። ሶ ጄድ ጉዲ ጓል 27 ዓመት ኣብ 2009 ዝሞተት እያ። ጓል ወዲ 4 ዓመት፣ ወዲ 3 ዓመትን ወዲ 5 ዓመትን ወዲ 4 ዓመትን ገዲፋ ሞይታ። ንእሽተይ ታሪክ ብዛዕባ ናታ ከዓኒ ጓል 15 ዓመት ከላ ኣንዩዥዋሊ ወይ ከዓ ልሙድ ኣይኮነን፣ ግን ካንሰር፣ ፕሪ-ካንሰር ሰልስ ወይ ከዓ ቅድሚ ካንሰር ዝረአ ኣብ ሰርቪካል ስክሪኒንግ፣ ስክሪኒንግ ንትሕቲ ዕድመ ኣይወሃብን እዩ፣ ንትሕቲ 25 ኣይወሃብን እዩ። ግን ብዝኾነ ምልክታት ብሰንኪ ናይ ፔሪዮድ ብዝኾነ ምልክታት ኣብ ሕክምና ተራእያ፣ ካብኡ ወሲዶም ቸክ ምስ ገበርዎ ፕሪ-ካንሰር ሰልስ ነይርዋ ተባሂሉ ተለቂቐላ ወይ ሓኺኾምላ ማለት እዩ። ብድሕሪኡ ከዓኒ ሰለስተ ግዜ ከምኡ ገይሮምላ። ኣብ መበል ራብዓይ ግዜ ከምኡ ተረኺብዋ። ሕጂ እንድሕር ወዲእካ ንእሽተይ ከባቢ ናይ 7 ደቂቃ ግን ኣብ መንጎ ዋላ ክንኮልፋ ኢና ተበዚሓ። ድምፂ። ኣብታ ሪሞት እስከ ምናልባት ድምፂ ወስኸላ፣ ከይትበይሉ እያ ድምፂ። ኣብ ውሽጢ። ስላስ ምናልባት ስጋብ ትመፅእ፣ ኣብ መበል ራብዓይ ግዜ ደብዳበ ሰዲዶም ፕሪካንሰረስ ሰልስ ወይ ቅድሚ መንሽሮ ዝረአ ምልክታት ተራእዩና ኣሎ ምፅእ ምስ በልዋ፣ ብሰንኪ ፍርሒ ድዩ ብሰንኪ ካልእ ነገር ንእሽተይ ከዓ ስለ ዝነበረት ሸለል ኢላቶ። ኣብ 20ታት በፂሓ ነይራ ሽዑ ማለት እዩ። ኣብ 20ታት ሸለል ኢላቶ ናብ ኣብ ከም ትሪእዋ ዘለኹም ድምፂ ዳ ይስማዕኒ ዘሎ እምበር ናብ ቢግ ብራዘር ትኣቱ ማለት እዩ። ናብ ቢግ ብራዘር ኣትያ መርመራ ወሲዶሞ ፀኒሖም። ብዝኾነ መቸም ዝፈለጠ ንሳ ናብኡ ትኣቱ። ኣብዚ ናይ ቢግ ብራዘር ትሪእዎም ከዓ ዓዲሞም ናብ ውሽጢ እቲ ሕማቕ ኒውስ ነጊሮማ ማለት እዩ። መንሽሮ ካብ ፕሪካንሰረስ ሴልስ ናብ መንሽሮ ተቐይሩ ኣሎ ኢሎማ ካብኡ ብህፁፅ ወፂኣ ማለት እዩ። ብድሕሪኡ ስጋብ ሽዑ ግዜ ዳርጋ ልመና እዩ ነይሩ። ሰርቪካል ስክሪኒንግ መፂኹም ተመርመሩ ክበሃል ልመና እዩ ነይሩ። ንሳ ግን ኣብ ሕማቕ ደረጃ ካብ በፃሕኩ ናብቲ እንቋቑሖ ናይ ዘርኣ ሓሊፉ ናብ ማህፀና ውሽጢ ኣትዩ ካብ ኣብቲ ኣፍ ደገ ናይ ማህፀና ማለት እዩ። ስለዚ ነዚ ኣጋጢሙኒ ዘሎ ነገር፣ ቅድሚኦም ከዓ ኦልሬዲ ክልተ ቆልዑት ወሊዳ ማለት እዩ። ነዚ ኣጋጢሙኒ ዘሎ ነገር ሕብረተሰብ ወይ ነቲ ኩሉ ሰብ ንክመሃረሉ ፓብሊክ ወፂአ ኢላ ሙሉእ ታሪክ ናታ ካብ መጀመርታ ስጋብ እታ ሰዓት ሞቷ። ምናልባት ግዜ ዘይሰሪሓትና ድሓን ክንገድፋ ኢና። ኣብ ገዛ ከይድኩም ጄን ጉድ ኢልኩም ዋላ ዩቲዩብ ራእዩ። ብጣዕሚ ዝምስጥ ዛንታ እዩ። ምክንያቱ ኩሉ እቲ ዝሓለፈቶ ፀገማት ልክዕ ምስኡ ሰብ ተዓዚብዋ። ብሰንኪ እቲ ንሳ ከምኡ ዝገበረቶ እታ ዝሞተትሉ ዓመት ንሳ ወርሒ 3 2009 እያ ሞይታ። እቲ ዝበዝሐ ዓመት መርመራ ናይ ሰርቪካል ስክሪኒንግ ሽዑ ተወሲዱ ብዙሓት ደቂ ኣንስትዮ። እቲ ዕቅን ከባቢ 2006 ገለ ክንደይ ዝነበረ፣ ኣብ ትሕቲ 25 ዕድሚአን ዝነበራ ደቂ ኣንስትዮ ከባቢ 65 ደቂ ኣንስትዮ ሞይተን ዝነበራ 2012 ድዩ ዋላ ካልእ ዕለት ኣይሓስኳን ዘለኹ ግን 800 ገለ መፅእ ብመንሽሮ ካንሰር ዝሞታ ትሕቲ 25 ዕድሚአን ደቂ ኣንስትዮ ማለት እዩ። ኣይ ቲንክ ኣይትሰርሓልካን እያ መስለኒ በላይ ግደፋ በቃ ባክ ናብታ ፕሬዘንቴሽን ተመለስ። ናትያ ኔክስት ስላይድ። ኣብታ ካልኣይቲ ሄለን በላይ thank you። ሶ ሕጂ ቁሩብ ብዛዕባ እቲ ኣዌርነስ ንምንታይ ኣገዳስነቱ ተዛሪብና። ኣዌርነስ ማለት ኤርሊ ዲቴክሽን ማለት እዩ። ኤርሊ ዲቴክሽን ከዓ ቀልጢፉ ዝተረኽበ መንሽሮ ናይ ብኖርማል ምቕፃልካ ሂወትካ ናይ ምድሓን ክእለትካ እቲ ዝለዓለ ስለ ዝኾነ እቲ መጀመርታ ክንገብሮ ዘለና ነገር ነብስና ንፍለጥ። ነብስና ፈሊጥና ከዓኒ እቲ ዝህቡና ምርመራ ተቐቢልና እቲ ዝህቡና ትሪትመንት እንድሕር ወሲድና ናይ ከም ኖርማል ምቕፃል ክእለትና ኣብ ሂወትና ብጣዕሚ ላዕሊ እዩ ማለት እዩ። ስለዚ መንሽሮ እንታይ እዩ? ብዛዕባኡ ቁሩብ ክንዛረብ ማለት እዩ። መንሽሮ ኣብ ዋህዮታትና እዩ ዝጅምር። ዋህዮታትና ከዓ ስርሖም፣ ንኣብነት ቆርበትና እንተተሓሪድና እታ ዝተሓረደት ስቕ ኢላ ኣይትነብርን እያ፣ ክትትካእ እያ። ንሳ ንክትትካእ እንተኮይና ከዓ መልእኽቲ ይመፅእ ካብ ሓንጎልና ማለት እዩ። እቲ ካብቲ ሲግናል መፂኡ መልእኽቲ መፂኡ ዝያዳ ዋህዮታት ክስራሕ ሕጂ ንቐሊል ክስታይ ክህብ ኢለ እየ ዝህብ ዘለኹ ማለት እዩ። እንተዘይኮነ ግን ኣብ ፀሊም ከብዲ ይኹን ኣብ ማህፀን ይኹን ኣብ ዝተፈላለየ ዋህዮታትና ኩሉ ግዜ ሓሓደሽቲ ይፍጠሩ እዮም ዘለዉ። እቲ መልእኽቲ ዝመፅእ ሓደ ሓደ ግዜ ግን ይበላሾ ወይ ከዓ እቲ ተቐባልነት ናይቶም ዋህዮ ይበላሾ። ጠጠው በሉ ኣይትዕበዩ ዝብል መልእኽቲ መፂኡ ክንሱ ወይ ከዓ ወዲእኩም ኣለኹም ስራሕኩም ሙቱ ዝብል መልእኽቲ ወይ ከዓ ብዝያዳ ኣይትማቐሉ ዝብል መልእኽቲ ጠጠው ስለቲ መልእኽቲ ዘይበፅሖ ዘሎ ነቲ ዋህዮ ይቕፅል። ስለዚ በቲኣ ኖርማል ሴልስ ትብል ዘላ ዋህዮታት ከም ትርእይዎም ልክዕ ተር ኢሎም ሰጥ ኢሎም እቲ ናቶም ዝግብኦም ልክዕ ከምዚ ኣብ ርእሲ ርእሲ ዝነደቕካዮ ጡብ ይቕፅሉ ይነብሩን ኣለዉ ማለት እዩ። ኣብታ ሓንቲ ሴልስ ፎርሚንግ ቲዩመር ከዓ እንታይ ይብል ኣሎ? ኩሉ ትቃወምኦም ይኹን ቅርፆም ይኹን ፋሕፋሕ ይብል ንሪኦ ኣለና ማለት እዩ። ስለዚ እቶም ናህና ኖርማል ዋህዮታትና እቲ ዝግብኦም መልእኽቲ ወይ ተባላሽዩ ድዩ ወይ ጠጠው ኢሉ ድዩ ወይ ምስማዕ ምስ ኣበዩ ካብ መጠን ንላዕሊ ዓብዩ ይጅምሩ እሞኒ ዓመታት እዩ ከዓ ዝወስደሉ። ምስ ተረኽበ ደኣ ስለ ትፈልጦ ወይ ስለ ድሕመካ ኮይኑ እምበር ሓደ መንሽሮ ንክዓቢ ዓመታት እዩ ዝወስድ። ስለዚ ብንእሽተይ ነገር ከምዚ ኢሉ ጀሚሩ እንዳዓበየ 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 መወዳእትኡ ኣብቲ ከባቢ ዘሎ ኣካላት ምፅቃጥ ይጅምር። ኣብቲ ከባቢ ዘሎ ኣካላት ክብል ከለኹስ እቲ ኦርጋንስ ወይ እቲ ካልእ ዘሎ ናውቲ ናይ ከብድና ድዩ ናይ ማህፀንና ድዩ ናይ ሓንጎልና ድዩ ኮታስ ዝኾነ ንዕኡ ክደፍኦ ይጅምር እሞ ስዕኡ ቲዩመር ይበሃል። ቲዩመር ክበሃል ከሎ ግን ኩሉ ቲዩመር ካንሰረስ ማለት ኣይኮነን። መንሽሮ ኣብ ሰለስተ እዩ ዝምቀል። ንሕና መብዛሕትና ንፈልጦ መንሽሮ እቲ ሕማቕ መንሽሮ ጥራይ። ብኣዘራርባ ክስታይ ካንሰር ክበሃል ከሎ ግን ናን ካንሰረስ ሴልስ ካንሰረስ ሴልስ ወይ ከዓ ናን ካንሰረስ ቲዩመር ካንሰረስ ቲዩመር ኢሎም ይፈልይዎ ማለት እዩ። ስለዚ ኩሉ ቲዩመር ወይ ኩሉ ዕብየት ወይ ኩሉ ሕበጥ ከዓ መንሽሮ ማለት ኣይኮነን። ስለዚ ኣብ ሰለስተ ምቀል ቤናይን፣ ማሊግነንት፣ ፕሪካንሰረስ። ፕሪካንሰረስ እቶም መጀመርታ ቅድሚ ናብ መንሽሮ ምልዋጡ ዝርከቡ ዋህዮም፣ እሶም ግን ኣብ ምንታይ እዮም ዝርከቡ ዝበዝሕ ግዜ? ኣብ ሰርቪካል ማለት እዩ። ሰርቪካል ስክሪኒንግ ኣብ ካልእ ዳርጋ ጥረ ምስ ኮነ እዩ ዝርከብ። ኣብ ሰርቪካል ስክሪኒንግ ግን ነቲ ኣፍ ደገ ማህፀን ካብኡ ሓኺኾም ነቲኦም ዋህዮታት ናብ ላቦራቶሪ ሰዲዶም ተኽእሎታቶም ኦልሬዲ ኣብቲ ናይ ምዕባይ ሕማቕ ወይ ጌጋ ድሕር ኣሎ ቅድሚ ገና ናብ መንሽሮ ከይተቐየረ ይሓክዎም ማለት እዩ። እቲ ዝበለፀ ዓይነት ትሪትመንት ከዓ ደቂ ኣንስትዮ ኣብ መንሽሮ ከይበፅሓ ዓመት ዓመት ሽዑ ቸክ ኣፕ ክቕፅል ኣለዎ። ግን እቲ ዝበለፀ ዓይነት ኣረኻኽባ ገና መንሽሮ ከይተቐየረ ማለት እዩ። ቤናይን ካንሰር ከዓኒ ወይ ከዓ ቤናይን ቲዩመር ከዓኒ ጥረ ኮይኑ ናይ ምልባዕ ክእለት ዘይብሉ፣ ምናልባት ዕብየቱ ንዓኻ ፀገማት ክፈጥረልካ ክእል ኸውን፣ ምክንያቱ ነርቭ ክፀቅጥ ይኽእል ወይ ካልእ ኣካላት ቦታኻ ፀቂጡ ኣብ ምንቅስቃስ ሽግራት ክፈጥረልካ ክእል። ብፍላይ ኣብ ሓንጎል ተኮይኑ ፀቕጢ ናይ ሓንጎል ፀገም ክፈጥር ይኽእል፣ ወይ ኣብ ከባቢ ዓይኒ ናብ ድሕሪ ዓይኒ ዘሎ ነርቭ ክፀቅጥ ተጀሚሩ ኣብ ምርኣይ ሽግር ክፈጥር ይኽእል። ናይ ምቕታል ተኽእሎታት ግን የብሉ፣ ምክንያቱ ኣይላባዕን። ማሊግነንት ካንሰር ከዓ እቲ ቀንዲ መንሽሮ፣ እቲ ዝላባዕ መንሽሮ። ስለዚ እዚኣ ከም ንመርኣይ ኢለ ዘቐረብክዋ እዩ። እቶም ኣብ ዓዲ እንግሊዝ ካብ መንጎ 2016 ክሳብ 2018 ብሓፂሩ ስታቲስቲክስ ወይ ኣቋፃፅራ ተገይሩሎም እቶም ሞር ኮመን ካንሰር ዝበሃሉ እዚኦም እዮም። ከም ንሪኦ ካብ ኩሉ ዓይነት መንሽሮ ናይ ጡብ መንሽሮ እቲ ዝለዓለ ምዃኑ ኣብዚ ውሽጢ 2 ዓመት እዚ ከዓ ኣስታት 60,000 መንሽሮ ማለት እዩ ናይ ጡብ ኣብ ዓዲ እንግሊዝ ዝተገበረ ማለት እዩ ወይ ምርመራ ዝተገበረ። ብድሕሪኡ ዝዓበየ መንሽሮ ፕሮስቴት መንሽሮ፣ ብዛዕባኡ እውን ኣብ ማህፀን ንእሽተይ ፕሬዘንቴሽን ጌርና ነርና። እንታይ ናይ ኣብ ትግርኛ ተሳኢንና ነይሩ ፕሮስቴት ብሓፂሩስ ኣብ ትሕቲ ኣብ ድሕሪ ፅኪ ለቆታ ድዩ ለቆታ ፅኪ ኣይሎ ፕሮስቴት ግን ብሓፂሩ ንእሽተይ ፅኪ እኳ ክንብላ ንኽእል ኢና። ንእሽተይ ነገር ኣብ ድሕሪ ፍረ ነብሲ ናይ ደቂ ተባዕትዮ ትርከብ እያ ማለት እዩ። ምስ ዕድመ ግን ናብ መንሽሮ ክቅየር ትኽእል። ባዕልኻ ዳህሲስካ ትፈልጦ ዓይነት መንሽሮ ኣይኮነን ንሱ። ዝኾነ ለውጥታት ኣብ ሽንቲ ክትሸይን ከለኻ ወይ ከዓ ኣብ ኣንተግሬድ ማለት ሽንቲ ክትሸይን ከለኻ ፅቡቅ ወይ ቀፃሊ ናይ ምሻን ድልየት ወይ ከዓ ክትሸይን ከለኻ ዝቋረፅ ኮይኑ ክስማዓካ ከሎ በጀካ ረኽሲ ናይ ሽንቲ ካልእ ንሱ ክኸውን ስለ ዝኽእል ሓደ ካብቲ ክትምርመረሉ ዘለካ ብብላድ ቴስት ወይ ደም ምርመራ ከዓ ዶክተርካ ዝፈልጦ እዩ ማለት እዩ። እቲ ዝለዓለ መንሽሮ ድሕሪ መንሽሮ ጡብ ፕሮስቴት ማለት እዩ። ብድሕሪኡ ናይ በዓል ሳምቡእ መንሽሮ፣ ናይ መዓናጡ መንሽሮ፣ ናይ ቆርበት መንሽሮ ወዘተረፈ እናበለ ከም ትሪእዎ ይቕፅል ማለት እዩ። ስለዚ ብድሕሪኡ ኸ እቲ ንዓና ዘገድሰና ነገር ብዛዕባ መንሽሮ ተዛሪበ፣ እንታይ መንሽሮ ተዛሪበ፣ ዝቐትልን ዘይቀትልን ከም ዘሎ ተዛሪበ። ስለዚ እንታይ ኢና ክንገብር ዘለና? እታ ዝዓበየት ነገር ኩሉ ሰብ ኩሉ ግዜ ዝሓታተ ካብዚኣ ክንወስዳ ንኽእል እንታይ እዩ? ስፖቲንግ ዘ ሳይንስ ክንብል ከለና ምልክታት ምፍላጥ ማለት እዩ ብሓፂሩ። ስለዚ እንድሕር ዓይንና ስቕ ኢሉ መቸም ካብ ዓይንካ ደም ተወፂኡ ናብ ወይኻ ካብ ሆስፒታል ትኸይድ። ሓደ ሓደ ግዜ ምናልባት ካብ ግርፃንካ ደም ተወፂኡ ግን ሸለል ትብሎ ትኸውን። ስለዚ እንታይ እዩ እቲ ኖርማል፣ እንታይ እዩ እቲ ዘይኖርማል፣ ኣየናይ እቲ ዘሰንብድ ዘሎ ዓይነት ወይ ከዓ እዚ ልክዕ ኣይኮነን ንዓይ ኢልና ንሪኦ ምልክታት ኣብ ነብስና ክንፈልጦም ኣለና። ሸለል ክንብል የብልና። ናብ ዶክተርካ ከድካ እዚ ኖርማል እዩ ክብለካ ይሓይሽ ካብ ደሓን እዩ እንዳበልካ ክትድንጊ። ምክንያቱ ምስ ግዜ ከም ዝበልናዮ ናይ ምልባዕ ተኽእሎታት ስለ ዘሎ። ከም ዝበልክዎ change your normal or your unusual። ስለዚ ኖርማል መዓልታዊ ንስኻ ርእስኻ ዘይትሓምም ሰብ ኮይንካ ወይ መዓልታዊ ስእሊ ቆርበትካ ዘይሕክኸካ ሰብ እንተኾንካ ወይ ካብ ግብኦ ንላዕሊ ወርሓዊ ፅግያት ኣብ መንጎ ስእሊ ይፈሰካ እንተሎ፣ ካብ መጠን ንላዕሊ ብዝሒ እንተለዎ፣ ወዲ ተባዕታይ ኮይንካ ምናልባት ፍረ ነብስኻ ዳህሲስካ ጥረምረ እንተረኺብካ፣ በዚ መፀ ከይበልካዮ ሰዓል ወዲ ሰዓል እንድሕር ዝመፀካ ኣሎ፣ እዚ ምልክታት ሕክምና ክንከደሉ ዘለና እዩ ማለት እዩ። ኬድካ ትምርመር። እቲ ዝበዝሕ ወላ ሓንቲ ነገር ኣይኮነን። ወላ ሓንቲ ነገር ኣይኮነን ክብል ከለኹስ መንሽሮ ኣይኮነን ማለት እዩ። ኢንፌክሽን ክኸውን ይኽእል፣ ካልእ ክኸውን ይኽእል። ካብኡ ግን ውሑድ ከዓኒ ናብ መንሽሮ ዘርኢ ዘሎ ምልክታት ክኸውን ይኽእል እዩ ማለት እዩ። Unexplained can be early signs ዝብልዎ እንታይ እዩ? ሕጂ ግን ሓደ ሓደ ግዜ እዚ ክትብሎ ዘይትኽእል ምልክታት ይረኣየካ ነብስኻ። ብሓፂሩስ ወላ ሓንቲ መግለፂ ክትረኽበሉ ዘይትኽእል። ሓደ ሓደ ግዜ እሱ እቲ መጀመርያ ዘሎ ምልክታት ናይ መንሽሮ ክኸውን ይኽእል እዮም ዝብልዎ ማለት እዩ። ብዙሕ እዩ፣ ግን ሕጂ ካብዞም ኣብዚ ተጠቒሶም ዘለዉ ከነስተውዕለሎም ዘለና ምልክታት እንታይ እዮም? ሕበጥ፣ በዚ መጸ ከይተባህለ ሕበጥ ብዓቢኡ ኣብ መንሽሮ ጡብ ዝዓበየ ምዃኑ ፈሊጥና ኣለና። ጥረ ኣብ ጡብካ እንድሕር ረኺብካ እቲ ዝዓበየ ኣላርም ወይ ከዓ እቲ ዝዓበየ ምልክት እሱ ክኸውን ኣለዎ። ምክንያቱ ጥረ ክህልወካ የብሉን ኣብ ጡብካ። ስለዚ ሓደ ካብ ምልክት ማለት እዩ። ሓደ ሓደ ግዜ እቲ ጡብካ ዘሎ ጥረ ማይ ዝመልአ ሲስት ክኸውን ይኽእል እዩ። ሓደ ሓደ ግዜ ግን ካልእ ነገር ክኸውን ይኽእል እዩ። ከም ዝበልክዎ ዓንዲ ኢልካ ወዲ ተባዕታይ ኮንካ ከዓ ንነብስኻ ፈቲሽካ ጥረ እንተረኺብካ እቲ ዝበዝሐ ግዜ እቲ ጥረ ማይ ዝመልአ እዩ። ካብቶም ንሪኦም ሕጂ ስካን ንገብሮም ደቂ ተባዕትዮ ናይ ፍረ ነብሲ ስካን ክንገብር ከለና 95 ካብ ሚእቲ ማይ ዝመልአ ጥረ እዩ ኮይኑ ዝጸንሓ። ብልክዕ ቁጽሪ ኣይኮንኩን ዝህበኩም ዘለኹ፣ ብግምት እየ። 5 ሚእታዊት ካብኦም ግን መንሽሮ ንረክብ ኢና። ስለዚ እሱ ማለት እዩ። ዓንተይ ቁሩብ ትንክፍ ኣቢለያ ነይረ። Unexplained bleeding ክንብል ከለና ከዓ ኣብ ዘይግብኦ ግዜ ዝመጽእ ወርሓዊ ሕማም። ጽግያታ ዝወደአት ጓል ኣንስተይቲ፣ እቲ ዓቕሚ ሄዋን ወዲኣ ዝሓለፈት ጓል ኣንስተይቲ ወርሓዊ ክመጻ ወይ ጽግያት ክመጻ ኣይግባእን። ክመጻ ከሎ ቀዳመይቲ ኣላርም ንሪኣ ማለት እዩ ኣብ ሕክምና እሳ እያ። ብህጹጽ ኣብ ውሽጢ ክልተ ሰሙን እየን ከማን ተሰዲደን ስካን ዝኾና፣ ምክንያቱ ክመጽእ የብሉን ወርሓዊ። ገና ኣብ ፍረ ዘላ ጓል ኣንስተይቲ እንተኾይና ከዓኒ 28 መዓልቲ እንድሕር ኮይኑ ወርሓዊኣ ዝመጻ፣ ኣብ ክልተ ቅነ እንድሕር ይመጻ ኣሎ ሓደ ነገር ኣሎ። ዝበዝሕ ግዜ ከሰንብድ ኢለ ይኮንኩን ዘለኹ፣ ዝበዝሕ ግዜ ወይ ፋይብሮይድ እዩ፣ ጥረ ናይ ማህፀን ኖርማል ማለት እዩ፣ ወይ ካልእ ዝኾነ ነገር ሆርሞናል ክኸውን ይኽእል እዩ፣ ፀገም የብሉን። ሓደ ሓደ ግዜ ግን መንሽሮ ክኸውን ስለ ዝኽእል ኖርማል ምዃኑ ስጋብ ተነጊርካ ትምለስ ካልእ ነገር ክኸውን ኢልካ ክትሓስብ ኣለካ ማለት እዩ። ለውጢ ኣብ ደገ ቀልቀል ክትወፅእ ከለኻ ውፅኣት በዚ መፀ ከይተባህለ እንድሕር ውፅኣት ናይ ምግቢ ወይ ከዓ ሓሚምካ ገለ ናይ ሰሙን ማለት ኣይኮንኩን፣ ግን ካብ ቀፃሊ እስኻ ልምድኻ ለውጢ ዘለዎ ነገር ነቕፂ ብዝያዳ ወይ ውፅኣት ብዝያዳ ወይ ጠቕላላ ለውጢ እንድሕር ዝረኣየካ ኣሎ፣ ምናልባት ሽዑ ነብሰ ድህሰሳ ጌርካ ዝበላዕክዎ ምግቢ ድዩ ገይሸ ስለ ዝቐነኹ ድዩ ካልእ ነገር ኢልካ ክትሓስብ ትኽእል ማለት እዩ። ሰዓል፣ ሰዓል ክንብል ከለና ለስ ጌረ ኣለኹ ተጋግየ፣ ግሬተር ማለት እየ። ልዕሊ ሰለስተ ሰሙን ዝፀንሕ ሰዓል ልክዕ ኒሞንያ ድዩ ብሮንካይተስ ዝኾነ ይኹን ፀገማት ክህሉ ይኸውን ይኽእል። ልዕሊ ሰለስተ ሰሙን ዝፀንሕ ሰዓል ወይ ከዓኒ ቃንዛ ናይ ኣፍ ልቢ ዘለዎ ከጋጥም ከሎ ሰዓል ከዓኒ ትረኣየሉ ዘለካ እዩ ማለት እዩ። ሓደ ሓደ ግዜ ምልክታት እውን ይሕውሱ እዮም። ኣብ ለይቲ እውን ረሃፅ ምስኡ ዝውስኸካ ዓይነት ሰዓል ዘለዎ እንተኾይኑ ጉድለት ክትንክፋ እየ ድሓር መስለኒ። እዚ ክብደት ምቕናስ ከዓ ከይፈተንካ ስቕ ኢሉ ነብስኻ እንድሕር ይጎድል ኣሎ፣ እሱ ከዓ መመኽነይታ እዩ ክትረኣየሉ ማለት እዩ። ቃንዛ ከብዲ ወይ ቃንዛ ሕቖ፣ ስቶማኮ ኢንዲጀሽን ወይ ሃርትበርን፣ ዝበዝሕ ግዜ መግብና ብጣዕሚ ስቶማኮና ዝፍሕፍሕ ዓይነት መግብታት እዩ ዘለና፣ ግን ነብስኻ ትፈልጣ ኢኻ። እንድሕር ዝብኒ በሊዕካ ብዙሕ ግዜ ሃርትበርን ዝገብረካ ሰብ ኮይኑ ናይ መግቢ ምዃኑ ትፈልጦ ኢኻ። ሓደ ሓደ ግዜ ግን ቃንዛ ብፍላይ ዝተሓወሶ ስቶማኮ ተደጋጋሚ ክህሉ ከሎ ምስ ገለ ዓይነት ስቶማክ ካንሰር ወይ ምስ ፓንክሪያስ ካንሰር፣ ፓንክሪያቲክ ላልሽ እያ መስለኒ ብእንግሊዝኛ ፓንክሪያስ ተዘይተጋግየ፣ ናይ ላልሽ ወይ ከዓ ናይ ስቶማኮና መንሽሮ ክኸውን ስለ ዝኽእል ቀልጢፍካ ክትምርመረሉ ዘለካ ነገር ማለት እዩ፣ ወይ ክትረኣየሉ ስለ ዘለካ። ዘሕክኽ ወይ ከዓ ብጫ ክቕየር ከሎ ቆርበትና፣ ብጫ ክቕየር ከሎ ቆርበትና ሓደ ወይቦ እዩ፣ ምስ ጸላም ከብዲ ዝተሓሓዝ ማለት እዩ፣ ጆንዲስ። ሓደ ሓደ ግዜ ግን ናብ ብጫ እቲ ጆንዲስ ወይ ከዓ ናብ ወይቦ ዘርእየካ ዘሎ ምልክት ናይ ጸላም ከብዲ ሕማም ወይ ከዓ ናይ ጸጸር ሓሞት ስለ ዝገበርካ ድዩ ወይሲ ኣብ እታ ሊቨር እያ ትበሃል፣ ሊቨር ብትግርኛ ጠፊኣ። ጸላም ከብዲ እያ። ጸላም ከብዲ ኣብኡ ጥረ ስለ ዘሎ ድዩ፣ ነቲ ሻምብቆታት ይዓብሶ ስለ ዘሎ ድዩ ወይቦ ዝረአ ዘሎ? ክልተ ነገር ክኸውን ይኽእል። በቲ ኮይኑ በቲ ኮይኑ ግን ኣብ ዓይንኻ ድዩ ኣብ ቆርበትካ ብጭጭ ክትብል ምስ ትጅምር ክትረኣየሉ ከም ዘለካ፣ ስቕ ኢልካ ከዓ ይጽላኣካ ጥራይ። እዚ ክትብሎ ዘይትኽእል ድኻምን ምጽላእን ዘለዎ እንታይ ምዃኑ ግን ክትፈልጦ ዘይትኽእል እንተኾንካ ግን እውን እሶም እዚኦም ሓደ ሓደ ክትረኣየሎም ዘለካ እዩ። ናይ መንሽሮ ቁሩብ ጸገም ዝፈጥረልካ ግን ኩሎም እዞም ምልክታት እዚኣቶም ከዓ ኣብ ኖርማል ሕማማት ዝረኣዩ ነገር እዮም። መንሽሮ ማለት ኣይኮነን። ዝበዝሕ ግዜ እውን መንሽሮ ኣይኮነን። ግን ኬድካ ከይተመርመርካ ኣይትፈልጦን። እዚ ኸ ንምንታይ ኢና እዞም ምልክታት እዚኣቶም ምናልባት እቶም ፈኮስቲ ምልክታት ክኾኑ ዝኽእሉ ክህልዉ ይኾኑ እዮም። ብሓፂሩስ ንዓናስ ከምዚ ዎርኒንግ ወይ ከዓ መጠንቀቕታ ዝህቡና ዘለዉ ሸለል ኢልናዮም ብሰንኪ ህይወት፣ ቆልዓ፣ ናብራ፣ ስራሕ ግን እንድሕር ሸለል ኢልናዮም ክትፈኹሰካ ክእል ይኸውን። ካልእ ነገር ግን እንታይ የጋጥም ኣሎ ውሽጡ ኣስተዘይከለ ቸክ ክትገብሮ ዘለካ ነገር ማለት እዩ። Thank you። ስለዚ እቲኦም ምልክታት ተዛሪብና ሪስክ ፋክተርስ እያ። ምክንያቱ እቲ ገሊኡ ባዕልና ክንውፅእ ዘይንኽእል ሪስክ ፋክተር ክንብል ከለና ከዓ ንዓናስ ናይ መንሽሮ ምትሓዝ ተኽእሎታትና ዝውስኹሉ ሓደ ኣብ ክልተ ክሓምም ይኽእል እዩ መንሽሮ እንድሕር ንብል ኣለና። እቲ ሓደ ንኸይሓምም ከ እንታይ ክንገብር ንኽእል? ክንዲ ሓደ ኣብ ክልተ፣ 0 ኣብ 2 ንክንኸውን ከ ከነወግዶም ንኽእል ነገራት ከ ኣለዉ ድዮም? ወይ ከዓ ንዓናስ ዘብዝሓልና፣ ሪስክና ዝውስኾ ንመንሽሮ ኸ እንታይ እዩ? እቲ ዝዓበየ ዕድመ እዩ። ልዕሊ 65 ዝዕድሚኦም ዝበዝሑ መንሽሮ ዝሓሙ ንሱ እዮም። ብሓፂሩ ልዕሊ 65 ምስ በፃሕካ መንሽሮ ናይ ምትሓዝ ተኽእሎታትካ ኣፀቢቑ ዝውስኽ። ትሕቲ 50 ዘለዉ ዕድመ መንሽሮ ይሓሙ እዮም። እዚኣ ጄን ጉሊ ዝበልኩም ጓል 27 ዓመት እያ ሞይታ። ኣይሓሙን ማለት ኣይኮነን። ህፃውንቲ ቆልዑት ሊኪምያ፣ ዝተፈላለየ ዓይነት መንሽሮ ሓሚሞም ህፃውንቲ ቆልዑት እውን ይሞቱ እዮም። እቲ ዝዓበየ ዝረአ መንሽሮ ግን ኣብቶም ልዕሊ 65 ዘለዉ እዩ። ዕድመ ግን ዋላ ሓንቲ ክንገብሮ ንኽእል ኢና። ስለዚ ሓደ ካብቶም ክንልውጦ ዘይንኽእል ማለት እዩ። ፋሚሊ ሂስትሪ፣ ኣብ ቤተሰብካ፣ ኣለካ ድዩ ናይ መንሽሮ ዝሓመመ? ካብዚኣቶም ከዓ እቶም ኣፀቢቖም፣ ዝዛረቡሎም መንሽሮ ጡብን መንሽሮ ናይ እንቋቑሖ ዘርኢ ጓል ኣንስተይትን ማለት እዩ። ልክዕ ከም ሃርት ዲዚዝ ወይ ናይ ልቢ ሕማም ኣብ ቤተሰብካ ኣለካ ድዩ ዝብሉካ ዝጥርጥርዎ ምናልባት ከይመፀካ ተባሂሉ፣ ልክዕ ከዓ መንሽሮ ጡብ ብፍላይ ኣደ፣ ሓፍቲ፣ ኣሞኻ፣ ሶሪ፣ ሓትናኻ፣ ጓልካ ኣብ ከምዚአን ዝተረኣየ ጡብ መንሽሮ እንተሎ ግድን ኣሎ ማለት እዩ። ተዓለት ኣብ ደቂ ተባዕትዮ ከዓኒ፣ ከምኡ ማለት እዩ። ኣቦኻ፣ ሓውኻ፣ ወይ ኣቦኻ እንድሕር ኣለዎም፣ ሓደ ብዙሕ ኣይኮነን፣ ሓደ ካብ 10 ግን ኣብ ፋሚሊ ሂስትሪ ዝፀንሖ ግን ናይ ምትሓዝ ተኽእሎታት ኣለዎ። ካብቲ ግኑን ዓይነት መንሽሮ ግን ኣይኮነን ናይ ቤተሰብ ማለት እዩ። ካልእ ከዓ ጂንስ፣ እቲ ናትና ተፈጥሮ ወይ እቲ ናትና ጀነቲክ ሜክኣፕ ማለት እዩ። ኣቃውማና፣ ከም በዓል ብራካ 1፣ ብራካ 2 ጂንስ ዝበሃሉ ኣብ ጡብ ዝርከቡ ኦልሬዲ ከዓ መመርመሪ ረኺቦምሎም። ኣነስ ኣደይ፣ ሓትነይ ብመንሽሮ ጡብ ሞይታ እያ ወይ ከዓ ተታሒዘን ነይረን እየን ዝብል እንድሕር መፂካ፣ ኬድካ ስትሮንግ ፋሚሊ ሂስትሪ እንድሕር ኣሎ ክመርምሩኻ ይኽእሉ እዮም። ባዕልኻ ኬድካ ከፊልካ እውን ክትገብር ትኽእል ኢኻ። እቲ ጂን እንድሕር ኣለካ መንሽሮ ናይ ምምልኻዕ ተኽእሎታት፣ ምትሓዝ ተኽእሎታትካ ብጣዕሚ ላዕሊ ስለ ዝኾነ፣ ማዕረ እዘን ከምዚአን ደቂ ኣንስትዮ ገና መንሽሮ ከይሓመማ ክልቲኡ ኣጥባዋተን ብመጥባሕቲ ዝሰዱለን ኣለዋ። ብዙሓት እየን ከምኡ ዘለዋ። ምክንያቱ ብጣዕሚ ስትሮንግ ፋሚሊ ሂስትሪ ኦልሬዲ ኣዲኣ ሓትናኣ ገለ ሞይተን ኣለዋ እሞ ንሳ ከዓ ናብቲ ደረጃ እቲ ንኸይትበፅሕ ተባሂሉ ክልቲኡ ኣጥባዋተን የልብሶም። ስለዚ እዚኦም ፋክተራት እዚኣቶም ክንቅይሮም ዘይንኽእል ሪስክ ፋክተርስ እዮም፣ ምሳና ዘለዉ ውሁባት ማለት እዩ። ካልእ ምናልባት ክንቅይሮ ንኽእል ነገር እንተሎ፣ ኣብዚ ሕጂ እዋን ብዙሕ መፅናዕትታት ወይ ዝዝረበሉ ዘሎ ንወልደሉ ዕድመ ኣብ ደቂ ኣንስትዮ ማለት እዩ። እንዳዓበየት፣ ምስ ዓበየት እትወልድ ጓል ኣንስተይቲ ኦልሬዲ እቲ ኣብ ነብሳ ዘሎ ሆርሞናት ብሰንኪ ኣብ ግዜ ጥንሲ፣ ኣብ ግዜ ጡብ ምጥባብ ተጉድሎ ነገር ወይ ትቕይሮ እቲ ሆርሞናት ሌቨል ስለ ዘይትረኽቦ ዘላ፣ ደንጉያ ስለ ትወልድ ዘላ ናይ መንሽሮ ምትሓዝ ተኽእሎታታ ይውስኻ። ካልእ ምጥባብ፣ ተጥብብ ጓል ኣንስተይቲ እቲ ጅማውቲ ወይ ናይ ጸባ ተሰካሚ ቱቦታት ኣብ ጡብ ዘሎ ንሱ ዝሰርሖ ስራሕ፣ ከምኡ እውን እቲ ሆርሞናል ለውጥታት እቲ ላክቴት ክትገብር ከላ ንሱ ደየጥበበት ጓል ኣንስተይትን ካብ ዘጥበበት ጓል ኣንስተይትን እታ ዘየጥበበት ዝልዕል ናይ መንሽሮ ተኽእሎታት ኣለዋ። ካልእ ከዓኒ ኣቐዲምካ ብንእሽተዋን ከለዋ፣ ስጋዊ ርክብ ዝፍጽማ ደቂ ኣንስትዮ፣ እዚአን ቲኔጀርስ ኢና ንብል ዘለና። ግዜ ኮይኑ ኣብ ስደት ዝበዝሕ ግዜ ጸዓዱ ደቂ 14 ዓመት፣ ደቂ 13 ዓመት፣ ኣነ ባዕለይ ስካን ዝገበርክወን ኣለዋ ነብሰ ጾራት ኮይኑ። መዓስ ኦልሬዲ እዚአን ከዓ ኣብ 12 ዕድመ ጀሚረን ኣለዋ ማለት እዩ። ጓል 11 ዓመት ድያ 12 ዓመት ዝወለደት ብኣዳማይ ንብል እየን። ኣቐዲመን ርክብ ብምፍጻም እሱ ከዓኒ ንናይ ማህፀን መንሽሮ ዕድል ይውስኽ እዩ። እዚ ሂውማን ፓፒሎማ ቫይረስ ወይ ከዓ HPV ይበሃል። ንዕኡ ቫክሲኔሽን መፂኡ ኣሎ ሕጂ ማለት እዩ። ነዚ ነገር እዚ ነቲ ሰብ ነተን ንኣሽቱ ማለት እዩ ኣብ ሃይስኩል ንዕኡ ክህብዎ ጀሚሩ ኣለዉ። ምክንያቱ ናይ መንሽሮ ተኽእሎታት ዕድለን ክጎድል። ኣቐዲማ ትጅምር ወርሒ ፅግያት ጓል ኣንስተይትን ዶንግያ ከዓ ትውድእ ፅግያት ጓል ኣንስተይትን ኣብ መንጎ ዘሎ ቀልጢፋ ጀሚራ እቲ ፅግያት ክትውድእ ከላ ግን ትድንጊ። ከዓኒ እቲ ፀገም ዘምፅኦ ዘሎ እንታይ እዩ? ንነዊሕ ግዜ ኤስትሮጂን፣ ፕሮጀስትሮን ዝተፈላለዩ ሆርሞናት ኣብ ደቂ ኣንስትዮ ዘለዉ ካብ ዝግብኦም ንላዕሊ ይፀንሑ ስለ ዘለዉ ንሳ ከዓ ከምኡ ናይ መንሽሮ ምትሓዝ ተኽእሎታት ይውስኽ ማለት እዩ። ስለዚ እቲ ኤርሊ ፔሪየድ ምጅማር እቲ ዶንጊኻ ምውዳእ ባዕልኻ ክትውጦ ትኽእል ነገር ኣይኮነን። እቲ ኣቐዲምካ ስጋዊ ርክብ ምፍፃም ግን እግዚኣብሔር ኢልዎ ኣብ ሕብረተሰብና ኣብ ባህልና ንኣሽቱ መንእሰያት ቲኔጀር ደቂ ኣንስትዮ ዳርጋ ኣብ ከምዚ ደረጃ ኣለዋ ኢልና ደፊርና ክንዛረብ ኣይንኽእልን፣ ግን ግዜ ይቕየር እዩ ዘሎ። ስለዚ ምናልባት እንታይ ክኸውን ኣሎ ኣቐዲምካ ንውላድካ እንታይ ክትዛረቦ ኣለካ ምናልባት መሕሰቢ ክኸውን ይኽእል። እታ ሓንቲ ክንቅይራ ንኽእል ነገር ከዓ ምጥባብ ቆልዓ ማለት እዩ። ሓደ ሓደ ግዜ ሓንቲ ጓል ኣንስተይቲ ኣማራፂ የብላን ክትከውን ትኽእል። ፀባ ይመፃ ክኸውን ይኽእል ወይ ምስ ፀባ ተጥብቆ ቃንዛ፣ መድመይቲ ብዙሕ ነገር ሽግር ፈጥረላ ክኽእል ይኸውን። ስለዚ እዚአን ኣማራፂ የለን። እንተተኻኢሉ ግን እቲ ጡብ ክሰርሕ ጡብ ዝተባህለ ጓል ኣንስተይቲ ፀባ ንክፍልፍል እዩ። እቲ ፀባ እንድሕር ዘይፍልፍል ኣሎ ከዓ እቲ ዝግብኦ ስራሕ ስለ ዘይረክብ ዘሎ መንሽሮ ናይ ምኽኣል ተኽእሎታት ከዓ ይውስኽ ኣሎ ማለት እዩ። ክንቅይሮም ንኽእል ቁሩብ ነገራት ካብዚኣ ላይፍ ስታይል እታ ዝዓበየት ነገር ኣብ ኢድና ዘላ ክንቅይራ ንኽእል ከዓ ላይፍ ስታይል ማለት እዩ። እዚ ከ እንታይ እዩ? መንሽሮ ንኸይሕዘና ክንቅንሶ ንኽእል ኣገባብ ማለት እዩ። ሓደ ካብ ኣርባዕተ ሰብ መንሽሮ ካብ ኣርባዕተ ሰብ ሽጋራ ዝሰቲ ሓደ ካብኦም ግድን ላንግ ካንሰር ወይ ናይ መንሽሮ ተኽእሎ ምትሓዝ ተኽእሎታት ይውስኽ። ብጣዕሚ ብሰንኪ ስሞኪንግ ወይ ብሰንኪ ሽጋራ ምስታይ ዝመፅእ ናይ መንሽሮ ሳምቡእ ብዙሕ እዩ። ክብደት ብዙሕ ግዜ ኣይዘረበሉን እዩ ነይሩ ከም መንሽሮ መምፅኢ ኢልካ። ሕጂ ግን ብዛዕባኡ መፅናዕቲ ብፍሉይ ዝገበረት ጓል ኣንስተይቲ ኣቐዲመ ድማ ትዛረበላ ዝነበርኩ ፈረንሳዊት ከዓኒ መፅናዕቲ ገይራ ክብደት ዘለወን ደቂ ኣንስትዮ እቲ ናይ ሜታቦሊዝም ወይ ከዓ እቲ ስነ ምሕቃቕ ኣብ ነብሰን ዘሎ ናይ ምግቢ ምሕቃቕ ጥራይ ዘይኮነስ ገሊኡ ሰብ ዝበልዐ በሊዑ ዘይረጉድ ኣሎ። ገሊኡ ሰብ ከዓ ንእሽተይ በሊዑ ከዓ ክስታይ ዝኾነሉ ዝጥፍጠፈሉ። ስለዚ ኣብዚ ሰብ እዚ ኦልሬዲ ትርጉም ዝብል ሰብ ዝሕል ዝበለ ሜታቦሊዝም ኣለዎ ማለት እዩ። እቲ ቅፅል ዝበለ ሰብ ከዓ ዝበልዐ ዋላ ተበልዐ እንደ ክልተ ናፍቲ ዋላ በሊዑ እቲ ሜታቦሊዝም ናቱ ቁፅር ስለ ዝኾነ ፅቡቅ ይሕቃ ኣሎ ማለት እዩ። ስለዚ ክብደት ዘለዋ ብፍላይ ኣብ ደቂ ኣንስትዮ እቲ ሜታቦሊዝም ናተንን ሆርሞናል ቼንጅ ከዓ ኣብ ደቂ ኣንስትዮ ኩሉ ግዜ እቲ ዝኸፍአ ናትና እንታይ እዩ ዘሎ ሆርሞን ብዙሕ ፀቕጢ ይፈጥረና ወይ ፀገማት ይፈጥረና እዩ እቲ ሆርሞናል ኢምባላንስ ናትና ማለት እዩ። ስለዚ ክብደት እንተሃለካ እቲ ሜታቦሊዝምካ ይጎድል ኣሎ። ሜታቦሊዝምካ እንድሕር ጎደል ኣሎ ከዓ ኣብቲ ሆርሞናል ምዝናይ ናይቲ ሆርሞን ከዓ ስለ ፀገም ዝፈጥር ዘሎ ናይ መንሽሮ ምትሓዝ ተኽእሎታት ኣብ ክብድ ዝበለ ሰብ ይበዝሕ ማለት እዩ። እቲ ዓይነት ሪስክ ዝውስኸሉ ከዓኒ ማህፀን፣ እዚ ሻምብቆ፣ ምግቢ ንበልዓሉ ሻምብቆ ክስታይና ማለት እዩ። እንታይ ኢልካ ንፅእ? ጎረሮ፣ ያ፣ እቲ ጎረሮ፣ እቲ ጎረሮ ጥራይ ትንፋስና ዘይኮነ ግን እቲ ናብ ስቶማኮና ዘላ ከም ኢሳፎገስ ማለት እዩ። ናይ መዓናጡ መንሽሮ ምውሳኽ ተኽእሎታቱ ማለት እዩ። ኣብ ደቂ ኣንስትዮ ከዓኒ ርጉዲ ፕላስ ወይ ከዓ ኣብ ርእሲኡ ፅግያት ጠጠው ምባል ማለት እዩ። ዓቕሚ ሄዋን ወዲእኻ ምብፃሕን ንሱ ከዓ ናብ መንሽሮ ናይ ጡብ ይውስኽ ማለት እዩ። ኣብ ኣሜሪካ ብጣዕሚ ግዝፊ ኣብኡ ግኑን ይረአ እዩ። 40% ናይ መንሽሮ ከዓኒ ካብ ግዝፊ ዝመፅእ ኢሎም መፅናዕቲ እዮም። ዓብዪ እቶም ብሰንኪ ግዝፊ ዝመፁ መጀካ እዞም ዝጠቐስክዎም ዓይነት መንሽሮታት ከዓኒ 13 ዓይነት መንሽሮ ኣለዉ ማለት እዩ ብሰንኪ ግዝፊ ዝመፁ። ካልኣይ ካብኣ ቀፂልካ ከዓ ዳየት ማለት እዩ። እቲ ትበልዖ ዓይነት ምግብና፣ ምግብታት ገሊኡ ከዓ እሱ ተኽእሎታት ናይ መንሽሮ ክውስኽ ይኽእል እዩ። ሰላም ብዛዕባ ምግቢ ዝዛረብ ስለ ዝኾነት እሱ ናብኣ ክገድፎ እየ። ግን ንሓንቲ ክትንክፋ ዝደሊ እዚኣ ቀይሕ ስጋ ወይ ከዓ ፕሮሰስድ ሚት፣ ፕሮሰስድ ሚት ማለት በዓል እዚ ኣብ ስቃጥራ ዝርከብ ስጋ ምጋ፣ በዓል እዚ ኣብ ቴክኣወይ ዝግዛእ ስጋ ምጋ፣ ከምኡ ዓይነት ነገራት ናይ መዓናጡን ኣብ ደቂ ተባዕትዮ ከዓኒ ናይ እቲኣ ትሕቲ ፍረ ነፍሲ ትርከብ ፕሮስቴት ኣብ ከምኡ ምውሳኽ ተኽእሎታት ናይ መንሽሮ ኣለዎ ማለት እዩ። ካልእ ፀሓይ፣ ኣብ ዓድና እኮ ብዙሕ ናይ መንሽሮ ፀሓይ፣ ናይ መንሽሮ ቆርበት ኣነ ኣድኖ ብዙሓት ሰሚዐ ኣይፈልጥን እየ፣ ዋላ ኣብ ሓበሻ እውን ሰሚዐ ኣይፈልጥን እየ። ምናልባት ሕብሪ ቆርበትና ክኸውን ይኽእል ዝሕግዞ፣ ምክንያቱ ኣብ ጸዓዱ እዩ ብዝያዳ ጉኑን ማለት እዩ ናይ ቆርበት መንሽሮ። ኣብዚ ዓዲ ግን ከዓኒ ኣብ ዓድና ኣብዚ ከዓ በበይኑ እዩ። ምናልባት ኬድና ኣይጸናሕናዮን እምበር እቲ ናይ ጠፈር ጸገም፣ እታ ኡልትራቫዮለት እንድዩ እቲ ጸገም፣ እቲ ሬድየሽን ዝሓልፍ ዘሎ፣ እሱ ግን ኣብዚ ዓዲ ብዝያዳ ከመይ ይሓልፍን ኣብ ዓድና ከመይ ኣሎን ወይ ከዓ እቲ ብጠቕላልኡ እቲ ሃገር ናይ ሬድየሽን ልዕልነት ዘይብሉ ክኸውን ይኽእል ይኸውን። ኣብዚ ምናልባት ፀሓይ ሃሪሙካ፣ ኣብዚ ኣብ ዓድና ፀሓይ ክትረአ ኢኻ ትውዕል፣ ሙሉእ መዓልቲ ፀሓይ ኢኻ ትውዕል፣ ሳንስክሪን ጌርካ ኣይትፈልጥን ኢኻ። ኣብዚ ግን ስለ ብዝያዳ ብሰንኪ እቲ ናይ ቴክኖሎጂ ድዩ ኬሚካላት ኣብ ዝጥቀም ድዩ ምናልባት እቲ ጨረርታ ዝያዳ ስለ ዝሓልፍ ዘሎ ድዩ ክኸውን ይኽእል። መንሽሮ ናይ ቆርበት ግን ብጣዕሚ ይረአ እዩ ብዛ ዓዲ ካብ ፀሓይ ማለት እዩ። ስለዚ ብፍላይ ንደቅና ክላበዋ ዝደሊ ሳንስክሪን ከነወግድ የብልና ክንለኽዮም ኣለና። ብውሕዱ ፋክተር 30 እንተተኻኢሉ ከዓ ፋክተር 50 ንደቅና ሳንስክሪን ክንለኽዮም ብጣዕሚ ኣገዳሲ እዩ ማለት እዩ። ካልእ ኢንቫይሮንመንታል ኤንድ ወርክ፣ ከባቢያዊ ወይ ከዓ ኣብ ስራሕ ዘምፅኡ ፀገማት ንመንሽሮ ተኽእሎታት ከምፅኡ ዝኽእሉ ብዙሕ ምናልባት ዘይንፈልጦም ወይ ንዛረበሎም ክኾኑ ዝኽእሉ። ሕጂ እኳ ተሪፉ እዩ ኣስቤስቶስ ዝበሃል ዓይነት ክስታይ ኣብ ናይ ቀደም ዓዲ እንግሊዝ ፓላሶታት ወይ ገዛውቲ ስቲል ዝርከብ ምስኡ ዝሰርሑ ዝነበሩ ሰባት ድሕሪ 10 ዓመት፣ 15 ዓመት ካብ ዝተፈላለየ ግዜ ብሕማቕ መንሽሮ ናይ ሳምቡእ ብዙሓት መይቶም እዮም። ሜዞቴሊዮማ ዝበሃል ማለት እዩ። እሱ እንተሒዝካ ዳርጋ ሞት እዩ። ስለዚ እሱ ግን ሎሚ ፈሊጦሞ ስለ ዝኾኑ ካብኡ ዝመፅእ ክሳይ የለን። ምናልባት ግን ኣብ ኣረጊት ገዛ እንድሕር ኣለኻ እሞ ዝኾነ ይኹን ነገር ከምዚ ብልክዕ ሕብሩ እኳ ኣይፈልጦን እየ፣ ግን ፍሒርካ ባዕልኻ ክስታያት ነገራት ኣብ መንደቕ ክትቅይር ዘይምፍታን፣ ብፍላይ ኣብ ኣረግቶት ገዛውቲ፣ ምክንያቱ እንታይ ክስታይ ስለ ዘለዎ ስለ ዘይትፈልጥ ማለት እዩ። ካልእ ኬሚካልስ ኣብ ናይ ሕብሪ ዳይ ማለት እዩ፣ ናይ ፋክትሪ ዳይ ቀለም ኣብ ፋብሪካ ቀለም ዝሰርሑ ካብቲ ኬሚካላት እቲ ዝመፅእ ዓይነት መንሽሮታት ኣሎ። ኢንቫይሮንመንታል ክንብል ከለና ከዓኒ ኣብ ዓዲ እንግሊዝ ብፍላይ እዚ ዓይነት ሬዶን ዝበሃል ጋዝ ዘለዎ ዓድታት ኣሎ። ኮርንዋል ሕጂ ሓደ ኤግዛምፕል ካብኡ እዩ። እዚ ሳውት ዌልስ ኤንድ ሳውት ዌስት ዘሎ ከባባት ናይ ዓዲ እንግሊዝ ኣብ ኩሉ ኣሎ ኢሎም እዮም ዝኣምኑ፣ ብውሑድ እዩ ማለት እዩ። ኣብ በዓል እዚ ዌልስ ኤንድ ሳውት ዌልስ ብፍላይ ድማ ኮርንዋል ብዝያዳ ሬዶን ዝበሃል ጋዝ ኣሎ። እሱ ከዓ ካብ ኣእማን ዝፍጠር ዓይነት ጋዝ እዩ። እሱ ከዓ ናይ መንሽሮ ምትሓዝ ተኽእሎታት ይውስኽ እዩ ኢልካ ይእመን። ኣብ ኩሉ ዘሎ ግን ናይ መንሽሮ ምትሓዝ ተኽእሎታት ይውስኽ እዩ። ንባዕላ ኣብ መንገዲ 4 ሰዓት ኬድካ ካብዚኣ ናብ ሓደ ሃገር ብነፋሪት እቲ ትኸዶ ዘለኻ ኣብ ነፋሪት ምጽናሕካ ንሱ ንባዕሉ ተኽእሎታት ንእሽተይ ይውስኽ። ከምኡ ኮይኑ ማለት ግን ኣይንኺድ ኣይንጊሽ ማለት ኣይኮንኩን፣ ግን ካብ ኩሉ ነገር ሲ ከም ዘሎ እዩ። ጥራይ ግን ኣድላይነት ስለ ዘለዎ ዝግበር ነገር እዩ። ካልእ ሎው ኢሚኒቲ፣ ሎው ኢሚኒቲ ክንብል ከለና ከዓ ናይ ነብስና መከላኸሊ እቶም ዋህዮታት ኢሚኒቲ ናትና ሰዓል ሒዝካ ወይ ቀልጢፉ ሰዓል ዘይሕዘካ ሰብ ወይ ከዓ ሰዓል ሒዝካ ትዳኸም ሰብ እንተኾንካ ሎው ኢሚኒቲ ዘለካ ክትኸውን ትኽእል ኢኻ። እዚ ግን እዚ ግን ብፍላይ ኣብ ምንታይ እዩ ዝረአ? ኣብ HIV ዘለዎ ሰብ፣ ኣብ ትራንስፕላንት ወይ ከዓ ናይ ኩሊት ዝተፈላለየ ጸላም ከብዲ ካብ ካልእ ሰብ ዝወሰዱ ትራንስፕላንት ዝገበሩ ኦርጋን ዝወሰዱ እዚኦም ሰባት እዚኣቶም ምእንቲ ነብሶም ከይነጽጎ ነቲ ሓድሽ ተዋሂብዎም ዘሎ ኣካል ኣፋውስ ይወሃብ እዩ። እቲ ፋውስ ከዓ ነቲ ናቶም ኢሚኒቲ ንኸትሕቶ እዩ። እዞም ሰባት እዚኣቶም ከዓኒ ነቲ ባክቴርያ ይኹን ብቫይረስ ክመጽእ ዝኽእል ስለ ክከላኸሉ ዘይክእሉ ናይ መንሽሮ ምኽኣል ምትሓዝ ተኽእሎታቶም ይልዕል ማለት እዩ። ገሊኡ ገለገለ ፋውስ እውን ኣሎ ከምኡ ክገብር ዝኽእል። ገሊኦም ቫይረስን ገሊኦም ባክቴርያን ከዓ ከምኡ ናይ ምግባር ተኽእሎታት ኣለዎም። ዓንተወይ ተዛሪበሉ ነይረ። እዚ ሂማን ፓፒሎማ ቫይረስ ወይ HPV ዝበሃል ኣብ ማህፀን መንሽሮ ከምፅእ ዝኽእል ማለት እዩ። እቲ ቀዲምካ ስጋዊ ርክብ ምፍፃም ብንእሽተኻ ከምፅኦ ዝኽእል ካብኡ ዝመፅእ እዩ። HIV ተዛሪበሉ ነይረ። በዓል ሄፓታይተስ B and ሄፓታይተስ C እዚኣቶም ኣብ ሕብረተሰብና ዝረኣዩ ዘለዉ ከም ዘለዎም ዘይፈልጡ ሰባት ብዙሓት ኣለዉ። ናይ ፀላም ከብዲ ፕሮብለም ከምፅእ ዝኽእል ማለት እዩ። ንኣብነት ሕጂ ኣብ ዓዲ እንግሊዝ ኣብ ናይ ሄልት ወይ ኣብ ናይ ሕክምና ዝሰርሕ ሰብ ብምሉኣትና ቫክሲኔትድ ኮይና ኢና፣ ቫክሲኔሽን ተዋሂብና ማለት። ምክንያቱ ብሰንኪ ስራሕ መርፍእ ኣጋጣሚ ብጌጋ ወጊእና ወይ ብደም ልክዕ ከም HIV ዝሓልፍ ስለዝኾነ ብከምኡ ንከይመፀና ተባሂልና ንከላኸል ኣለና። ብዙሓት ሰባት ግን ኣለዉ ከም ዘለዎም ዘይፈልጡ፣ ምክንያቱ ስቕ ኢሉ ስለ ዝፀንሕ ኣብ ነብስኻ ውሽጢ። እዚ ግን እንታይ እዩ ዘምፅእ? ናይ ሊቨር ፀገም የምፅእ። እታ ፀላም ከብዲ ትሓምም። እታ ፀላም ከብዲ ምስ ሓመመት ኣቐዲሙ እንተተረኺቡ ምናልባት ብፈውሲ ድዩ ብገለ ክከላኸልዎ ይኽእሉ። ካብኡ ዝተረፈ ግን ናብ ሲሮሲስ ዝበሃል የብፅሕ። ሲሮሲስ ከዓ ዓይነት ናይ ፀላም ከብዲ ሕማም እዩ። እታ ፀላም ከብዲ ስርሓ እናደኸመት እናተጨበጠት ትመፅእ እሞ እሱ ከዓ ናብ መንሽሮ ፀላም ከብዲ ክውስኽ ይኽእል ማለት እዩ። ሓዳሽ ኣነ ባዕለይ ዝፈለጥክዋ መንሽሮ ተምፅኣትኒ ከዓ ኤች ፓይሎሪ። ኤች ፓይሎሪ ከዓ ብዙሕ ኣብ ዓድና ብፍላይ ዝበዝሕ ሰብና እንተዝምርምር፣ ዶካተር እንታይ እዮም ዝብሉ? ኩላህና እንተንምርመር ኤች ፓይሎሪ፣ እዚ ሄሊኮባክተርያ ዝበሃል ኣለና እዮም ዝብሉ። ኣብ ዓድና ግን ንብዙሓት ሰባት ፀገም የምፅእ ኣሎ። ዝተመኩአን ይሃማ፣ ተምላስ ይገብረለን፣ ደቂ ተባዕትዮ ይኹን ደቂ ኣንስትዮ። ነዊሕ ግዜ ምስ ዝፀንሐ ግን እቲ ትሪትመንት ቀሊል እዩ። ናይ 7 መዓልቲ ኣንቲባዮቲክስን እዚ ናይ ኣንቲ ስቶማኮ ወይ ከዓ ናይ ኣንፃር ናይ ስቶማኮ ዝሕዊ ፈውሲ ተባሂሎም ትሪትመንት ኣብዚ ዓዲ ቀሊል እዩ። ኣብ ዓድና ግን ምናልባት ብሰንኪ ፈውሲ ምስኣን ወይ ብዝኾነ ይኹን ነገር ብዙሕ ሰብ ኤች ፓይሎሪ ይሓምም እዩ። ንነዊሕ ግዜ ምስ ዝፀንሕ ግን ናይ መንሽሮ ናይ ስቶማኮ ክሕዝ ይኽእል እዩ ዝበሃል ተኽእሎታት ኣለዎ። ኣለና ዶ? ኣሰልቸኩም? ስለዚ እዚ ኩሉ ምስ ተዛረብናሉ ካብኡ ብምቕፃል ከዓ እቲ ዳያግኖሲስ ዝብል ማለት እዩ። ስለዚ ናብ ዶክተርካ ትኸይድ፣ እንታይ እዩ ፕሮሰስካ? ቁሩብ ትንክፍ ትንክፍ ከብሎ እየ ብዛዕባኡ፣ ብዙሕ ኣይኮንኩን ክዛረብ። ግን እቲ ዳያግኖሲስ እንታይ እዩ? ናብ ዶክተርካ ትኸይድ፣ ዶክተርካ መንሽሮ ኣለዎ ኢሉ ጠርጢርካ ኣብ ውሽጢ 2 ሰሙን እቲ ዝግበኣካ ምርመራ ክሰደካ ኣለዎ። ጥረ ረኺበ ኣብ ጡበይ ወይ ጥረ ረኺበ ኣብ ፍረ ነብሰይ ምስ ዝብል ሓደ ሰብ ኣብ ውሽጢ 2 ሰሙን ሪፈራል ክመፀና ኣለዎ። ዝበዝሕ ግዜ ናባና እዮም ዝሰድዎ ነቲ ሰብ ኣብ ኦልትራሳውንድ። ምክንያቱ ኦልትራሳውንድ እቲ ዝቐለለ ዝሓሰረ ሪስክ ዘይውስኽ ብዝኾነ ይኹን ብድምፂ ዝሰርሕ ዓይነት መመርመሪ ስለ ዝኾነ። ስለዚ ጓል ኣንስተይቲ እንተኮይና ኣብ ጡብ ጥረ እንተኮይኑ ዕድሚኣ ሪኦም ኣብ ኤክስሬይ ማሞግራም ወይ ከዓኒ ኦልትራሳውንድ ብሬስት፣ ናይ ኦልትራሳውንድ ናይ ጡብ ክሰድዋ እዮም። ወዲ ተባዕታይ እንተኮይኑ ከዓ ዝበዝሕ ግዜ ናብ ኦልትራሳውንድ ጥራይ ዝሰድዎ ማለት እዩ። ወይ ካልእ ምልክታት ከም ናይ ሳምቡእ እንተኮይኑ ኤክስሬይ ክሰድዎ እዮም። ከከምቲ ክስታይ ማለት እዩ ሓፂሩ። በቲ ዝህብካዮም ምልክት ናበይ ይወስደና ዝብል ኢሎም እዮም ዝሓስቡ። ሓደ ሓደ ግዜ ቀልጢፎም ክረኣዮም ይኽእል እዩ መንሽሮ ምኳኑ፣ ሓደ ሓደ ግዜ ከዓ ኖርማል ነገር ይኸውን ኢሎም ሸለል ክብሉካ ክእሉ፣ ትምለስ ግን ኣለካ። ናይ መንሽሮ ነገር ግን ንዓኻ እቲ ዝኸፍአ ነገር ክነግሩካ ዝኽእሉ ክንሱ ግን ካብ ሰሙን ክሳብ ኣዋርሕ ክወስድ ይኽእል እዩ። መጀመርታ ትኸይድ ትምርመር፣ ስካን ትገብር። ኣነ ንኣብነት ኤግዛምፕል ነብሰይ ክህብ፣ ስካን ገይረ መንሽሮ ረኺበ ግን ብህፁፅ ተመሓላልፋ እያ። ኣነ ብህፁፅ ምስ ኣመሓላለፍኳ ናብቲ ናይ ማህፀን ስፔሻሊስት ከይዳ። እቲ ማህፀን ስፔሻሊስት ኦልሬዲ ስራሕ ካልእ ብዙሓት ኣለዎ ምስኡ ጎኒ ጎኒ ዝኸይድ ዘሎ። ንሱ ሪፈራል ዝሰድድ እዩ። ሪፈራል ሰዲዳ ንስፔሻሊስት ጋር ትረክብ። ስፔሻሊስት ረኺባ ካልእ ስካን መጀመርታ ወይ CT ይገበረላ ክበሃል ወይ MRI ይገበረሉ ክበሃል። ንዕኡ ስካን ምስ ገበርካ እሱ ሪፖርት ክኸውን፣ ሪፖርት ምስ ኮነ እሱ ናብ ናይ ካንሰር ቲም ክሓልፍ፣ ካንሰር ቲም ሓሊፉ ክፀንሕ ክእል፣ ብድሕሪኡ ክሓልፍ ክእል ይኸውን። ኣብኡ ምስ ሓለፈ ከዓኒ ከረጋግፅዎ ነቲ ካንሰር ከዓ ዝበሃል ኣሎ። ምክንያቱ ካብኡ ወሲዶም ናይ ጡብ እንተኮይኑ መርፍእ ገይሮም ካብኡ ንእሽተይ ወሲዶም ነቶም ዋህዮታት ክምርምርዎም ኣለዉ። እንታይ ዓይነት መንሽሮ እዩ ካብኡ ክፈልጡ ማለት እዩ። ስለዚ ካብ ሰሙን ናብ ኣዋርሕ ክወስድ ይኽእል። እግዚኣብሔር ኣይበሎ፣ ምናልባት ኣብ ከምኡ ቦታ ዝኾነ እንተበፂሕካ ግዜ ክወስድ ከም ዝኽእል ምስዋዕን ማለት እዩ። ካብኡ ዝግበር ነገር ከዓ ስቴጂንግ ኤንድ ግሬዲንግ ማለት እዩ። እቲ ስቴጂንግ ኤንድ ግሬዲንግ ከዓ እንታይ እዩ? ኣበይ ዘሎ እቲ መንሽሮ፣ ኣብ ከባቢኡ እንታይ ነገራት ተንኪፉ ኣሎ፣ እንታይ ስቴጅ እዩ፣ ስቴጅ 1 ድዩ ስቴጅ 4 ድዩ፣ ኣድቫንስድ ኤርሊ ማለት እዩ ወይ ገና ዘሎ ሓድሽ ዘሎ ወይ ኣፀቢቑ ዝተላብዐ ካንሰር፣ እዚ ዝተፈላለየ ነገራት ናብ ፅክታት ሓሊፉ ድዩ ከምኡ ነገራት ማለት እዩ። ካብኡ ዝመፅእ እቲ ፕሮግኖሲስ እንታይ እዩ? እስኻ ንዶክተርካ መንሽሮ ኣለካ እንተኢልካ እቲ ክትሓቶ ትኽእል ነገራት ወይ ከዓ እንታይ እዩ ክነግረካ ማለት እዩ። እቲ ካንሰር ናይ ምሕዋይ ተኽእሎታት እንታይ እዩ? ሙሉእ ካብኡ ድሒንካ ከም ኖርማል ናይ ምጅማርካ ተኽእሎታትካ እንታይ እዩ? እንድሕር እቲ መንሽሮ ክፍወስ ዘይክእል ኮይኑ ክንደይ ክትነብር ትኽእል ካብኡ ብዝኸፍአ ማለት እዩ። እሱ ሓንቲ ሕጂ ከም ኤግዛምፕል ክፅልኣ ዝጀመረት ሓንቲ ጓል መንእሰይ ናብ ዶክተር ከይዳ፣ እቲ ምልክታት ደስ ስለ ዘይበሎም ስካን ሰዲዶማ፣ MRI ናይ ሓንጎል፣ MRI ናይ ሓንጎል ምስ ገበሩ ጥረ ረኺቦም። እቲ ጥረ ምስ ረኸብዎ ካንሰር ኮይኑ ፀኒሑ ነቲ ዶክተር ሓቲታቶ ክመውት እየ ኢላቶ። ሞት እዩ ኢላ። ልክዕ እግዚኣብሔር ኣይኮነን ግን ይፈልጥዎ ስለ ዝኾነ እቲ ዓይነት መንሽሮ እቲ ተኽእሎታትካ ምናልባት ዕድል ተጌርካ ክሳብ ዓመት ካብኡ ብዝተረፈ ከከምቲ ዓይነት መንሽሮ እቲ ክትመውት እንተኮይንካ ክትመውት ኢኻ ምዃን ከምዚ ናህና ሕብእብእ የብሎምን ከም ትፈልጥዎ ማለት እዩ። I don't know ከዓ ምዃን ክሓዊ ዝኽእል እዩ ከይሓዊ ዝኽእል እዩ። ገለ ገለ መንሽሮታት ግን ርእያ ኣቢልካዮ ዋላ ንሕና ከማን ኣነ ዶክተር ሓኪም ኣይኮንኩን ግን ዋላ ካብቲ ኣነ ርእየ ከማን ፅቡቅ ተስፋ ዘለዎ ዓይነት መንሽሮ እዩ ይብል ሓደ ሓደ ግዜ። ወይ ከዓ እዚ ዓይነት መንሽሮ እዚስ እቲ ዝሓሸ ዓይነት መንሽሮ እዩ። ንኣብነት መንሽሮ ፍረ ነፍሲ ቀልጢፉ ተተረኺቡ ዝሓሸ ዓይነት መንሽሮ እዩ። ቀልጢፉ የውፅዋ ነታ ሓንቲ ፍረ ነፍሲ ተወዲእና። ተኽእሎታት ናይ ምምላሱ ብጣዕሚ ውሑድ። ጎኒ ጎኒ መዓንጣ መንሽሮ ደንጉ ተተረኺቡ ኣኺልካ እዩ። ቀልጢፉ ተተረኺቡ ከዓ ዝሓሸ ዓይነት መንሽሮ እዩ። ኣብ ከባቢኡ እንታይ ኣሎ? ኩሊት መንሽሮ ከምኡ ንእሽተይ ጥረ ከላ ተተረኺባ የውፅዋ እሞ ሰላም ትረክብ። ወይ እታ ኩሊት የውፅዋ ወይ ከዓ ቆሪፆም ፍርቃ የውፅዋ ማለት እዩ። ስለዚ ደጋጊመ ዝዛረባ ዘለኹ እንታይ ቀልጢፉ ዝተረኽበ ምድሓን ተኽእሎታት ላዕሊ እዩ። ሎሚ ዝተረኽበ ከዓ እቲ ፕሮግኖሲስ ንሳቶም ዝህቡኻ ከዓኒ ኣብ ምንታይ እዩ ዝምርኮስ? ከምዚ ትንክፍ ዘበልክዎ ኣበይ እዩ እቲ መንሽሮ ቅርፁ ወይ ዕብየቱ እንታይ እዩ? ናይ ቀልጢፉ ናይ ምዕባይ ክእለቱ ይፈልጥዎ። እንታይ ዓይነት መንሽሮ፣ ዕድሜኻ፣ ጥዕናኻ፣ እቲ ትሪትመንት ዝህቡኻ ከዓ ከመይ ኣፌክት ገብረካ ወይ ከመይ የዳኽመካ፣ እቲ ዓይነት ካንሰር ከ ብፈውሲ ዝሰምዕ ድዩ ወይ ንፈውሲ ተዋሂብዎስ ክሓዊ ዝኽእል እዩ። ገለገለ መንሽሮታት ዋላ ፈውሲ ተዋሂብዎም ሬዲዮቴራፒ፣ ኪሞቴራፒ ዋላ ኣጉዲልዎም ብድሕሪኡ ግን ክንዲ ዕስቡ ኮይኖም ይምለሱ። ስለዚ እሱ ኣሎ እቲ ፀገም ማለት እዩ። ካልእ ከ መንሽሮ ምርካብ ከ እንታይ ፀገም ኣለዎ? ብዙሕ። መጀመርታ ተጥዕናኻ ካብዛ ዓለም መውት ድየ፣ ደቀይ ከዕቢ ድየ፣ ስድራይ ድዩ፣ እዚ ኩሉ ነገር ኢልካ ክሳብ ኢንዲፐንደንስካ፣ እቲ ናትካ ነፃነት ዓፂሩ። ኣብ ምንታይ ኢኻ ክትምርኮስ? ኣብ መን ኢኻ ክትምርኮስ? ኣብ ሰብ ዲኻ ክትምርኮስ? ክትሰርሕ ዲኻ? ገንዘብ ከመይ ጌርካ ክትእቱ ኢኻ? ደቅኻ ከመይ ጌርካ ክተዕቢ ኢኻ? ንሰብ ክትነግር ዲኻ? ዝሕግዘካ ሰብ ክትረክብ ዲኻ? እዚ ኩሉ ነገራት ማለት እዩ። ስለዚ ሓደ ሓደ ነገር ዘይንገብሮ ዝበዝሕ ኣብ ሕብረተሰብና እንታይ እዩ? ብፍላይ ቆልዑት ዘለና ወይ ካልእ ንሪኦ ዘለና እዚ እንታይ እዩ? እዚ ላይፍ ኢንሹራንስ ማለት እዩ። ብዙሕ ዘይንጥቀመሉ ነገር። ኣብ ኣነ ገዛ ዝኽፈል ዕዳ ሞርጌጅ እንተለካ ድዩ? ወይ ከዓ ዋላ ብዘይ ገዛ ኣብ ንእሽተይ ዕድሜኻ ትገዝኦ ላይፍ ኢንሹራንስ ዳርጋ 9 ቅርሺ ወርሒ ካብኡ ንላዕሊ ነጥፍእ። ዝበዝሕ ግዜ ግን ኣይንሓስቦን። ላይፍ ኢንሹራንስ ኣውፂእካ ምስ ጸናሕካ ግን እግዚኣብሔር ኣይበሎ ጽባሕ ንግሆ ካብዛ ዓለም ሞት ተተፈሊኻ ንደቅኻ 100,000 ድዩ፣ 150,000 ድዩ፣ 200,000 ድዩ ዝኾነ ነገር ክትገድፈሎም ትኽእል ኢኻ። ስለዚ ኣትሊስት ቀስ ኢልካ ኣለኻ ማለት እዩ። ሶ ሓደ ነገር ክንገብሮ ንኽእል ኣሎ። ካልእ ዓይነት ኢንሹራንስታት እውን ኣሎ። ስራሕ እንተቋሪፅካ እውን ወርሓዊ ከም ትኽፈል ክገብሩ ዝኽእሉ ዓይነት ኢንሹራንሳት ኣሎ። እዚ ክብር ይብል፣ ክሳብ 30 40 ቅርሺ ክበፅሕ ይኽእል። እስኻ ዕድሜኻ፣ ጥዕናኻ፣ ሙሉእ ጥዕና ኣለካ ድዩ? ካልእ ፀገማት ኣለካ ድዩ? ደም ብዝሒ ገለመታት እንተለካ እቲ ዋጋኻ እንዳወሰኸ ይኸይድ ጎኒ ጎኑ ማለት እዩ። ኣብዚ ዓዲ ግን ፅቡቅ ዓዲ እዩ፣ ኩሉ ሳፖርት ኣለካ። እዚኦም ማክሚላን ዝበሃሉ 24 ሰዓት ሸውዓተ ግዜ ሸውዓተ መዓልቲ ኣብ ዝኾነ መዓልቲ ደዊልካ ወላ በይንኻ ትዛረቦ ሰብ ስኢንካ ተተጨኒቕካ ቴሌፎን ደዊልካ ክተዕልሎም ትኽእሉ ሰባት ኣለዉ ማለት እዩ። ቴሌፎን ኣብዚ ገይረ ኣለኹ። ምናልባት ሓደ ሰብ ተሰሚዕኩም ተሪኢኹም እንታይ ሓበሬታታት ኣሎ ኣትሊስት ከተሕልፍዎ ትኽእሉ ማለት እዩ። ኣብቲ እታ ኔክስት ዋን። ካብኡ ምቕፃል ከዓኒ መንሽሮ ኣለካ ተባሂልካ እቲ ኔክስት ስቴፕ እንታይ እዩ? ትሪትመንት ማለት እዩ። እቲ ዘድልየካ ዓይነት ፈውሲ ምጅማር ድዩ መጥባሕቲ ምግባር ማለት እዩ። እቲ ግዜ እንታይ እዮም ዝብሉ፣ ኮንፈርም ዝኾነ ኬዝ ወይ ካንሰር ምዃኑ ዝተረጋገፀ መንሽሮ 31 መዓልቲ ካብታ ፈውሲ ክጅምረላ ኣለካ ዝበሉካ ግዜ ስጋብታ ትጅምረላ ኣብ ውሽጢ 31 መዓልቲ ክግበር ኣለዎ ማለት እዩ። እቲ ሕጊ ብሰንኪ ኮቪድ ግን ብጣዕሚ ሕማቕ ፀገማት በፂሑ። ናይ መንሽሮ ትሪትመንት ክጅምሩ ዝግብኡ ሰባት ዘይጅምሩ ዘለዉ፣ ዝድንጉዩ ዘለዉ ብዙሕ ፀገማት እዩ ዝረአ ዘሎ ማለት እዩ። ስለዚ እሱ ንባዕሉ ሓደ ሽግር እዩ። እቲ ሕጊ ግን ንሱ እዩ። እቲ መጀመርታ ዓይነት ዝመርፅዎ ትሪትመንት ፍወሳ መጥባሕቲ እዩ። ሓደ መንሽሮ ተተረኺቡ ቆሪፆም ጥራይ ከውፅዎ ዝደልዩ፣ ግን ቦትኡ ይውስኖ እዩ። ኣብ ጡብ እንተኮይኑ ካብኡ ቀኒዖም ክውፅዎ እዮም። ኣብ ፍረ ነብሲ እንተኮይኑ ነታ ፍረ ነብሲ ምልእታ እዮም ክውፅዋ። ኣብ ኩሊት እንተኮይኑ ማዕረ ክንደይ በሊዕዋ ኣሎ ነታ ኩሊት ኣብኡ ማለት እዩ። ብድሕሪኡ እሱ ምስ ገበሩ ግን ኣብኡ ከማና ይውድእዎን እዮም። ሓደ ሓደ ግዜ ዕቅን ወይ ግጅፊ ናይቲ መንሽሮ ይውስኖ እዩ። መጥባሕቲ ገይሮም ጥራይ ድዮም ክገድፍዎ ወይስ ኣብ ርእሲኡ ከዓ ሬድዮቴራፒ ድዩ ኪሞቴራፒ ክህቡኻ ማለት እዩ። ሬድዮቴራፒ ብጨረርታ ከጥፍእዎ ነቲ ካንሰር ማለት እዩ። ኪሞቴራፒ ከዓ ብፈውሲ። ኪሞቴራፒ እዩ ሕጂ እቲ ዝበዝሕ ሰብ መንሽሮ ኣብ ንፈልጦ ርእስና እንታይ እዩ? ዝዓበረ ሰብ፣ ጨጉሩ ዝተወደአ ሰብ፣ ተምላስ፣ ብፍላይ ካብ ፊልም ገለ ትሪኦ እሱ ኪሞቴራፒ እዩ። ምክንያቱ ስሚ እዩ። ነቲ መንሽሮ ጥራይ ኣይኮነን ዝቐትል ዘሎ፣ ነቶም ጥዑያት ናትካ ዋህዮታት እውን ይቐትል ኣሎ። ኣማራፂ የለን ግን እቲ ቤነፊት ኤንድ ሪስክ እዩ ኩሉ ግዜ ኣብ ሕክምና ዝውሰድ እንታይ እዩ? እዚኣ ብምግባር ሲ ወላ ዘህሰዮ ነዚ ሰብ ሲ እዚኣ ድያ ሞት ከተንብሮ ትኽእል ብሂወቱ ወይሲ ስቕ ኢልና ክንገድፎ እዩ ዝሓይሽ? ንሂወት ድሕነት እንተኮይኑ ወላ ተህሰይካ ነቲ እያ ትምረፅ ማለት እዩ። ኣፀቢቑ ኣድቫንስ ዝኾነ ወይ ስቴጅ 4 ዝበፅሐ ካንሰር ግን ቃል ብቓል እዮም ዝህቡኻ። ትሪትመንት ሂብናካ ትርጉም የብሉን፣ ሞትካ ኣይተርፈካን እዩ። ፓሌቲቭ ኬር እዩ ዝበሃል። ፓሌቲቭ ኬር ከዓ እንታይ እዩ? ነቲ ዘሎ ቃንዛታት ሽዑ ስጋብ እታ ሂወትካ ትሓልፍ ንዕኡ ንመመሓየሺ ተባሂሉ ዝወሃብ ፈውሲ እሳ ጥራይ ማለት እዩ። እታ ኔክስት ኣማራፂ ገሊፀያ ነይረ። ኪሞቴራፒ ብፈውሲ፣ ሬድዮቴራፒ ከዓ ብጨረርታ ክሳይ ዝገብር ማለት እዩ። ኔክስት ስላይድ። ድሕሪ ትሪትመንት ከ እንታይ ይኸውን ማለት እዩ? ስለዚ እቲ መወዳእታ ትሪትመንት ከዓ ሽዑ ዲስካሽን ትገብር ወይ ዘተ ትገብር ምስቶም ዶካትርካ። ድሕሪ ዓመት 2 ዓመት ሞር ትሪትመንት ይኸድልየኒ፣ መጥባሕቲ ገይረ ኣለኹ፣ ካልእ ፈውሲ ከድልየኒ ወይስ ብኡ ተወዲኡ ድዩ? ፐርሰናላይዝድ ኬር ዝበሃል ክገብሩልካ ይኽእሉ። ብሓፂሩ ንስኻ ዘፍርሓካ ዘሰክፈካ ነገራት ኣሎ ድዩ? ጎኒ ጎኑ ከዓኒ ካብቲ ኣፋውስ ወይ ካብቲ ሬድዮቴራፒ ከዓኒ ሳይድ ኢፌክትስ ክህልወካ እዩ። ድሕረ ፀገማት ክገልፅ ኣይክእልን እየ፣ ሳይድ ኢፌክት ብትግርኛ ግን ድሕሪ እቲ ሕማም ካልእ መቸም ብሰንኪ እቲ ፋውስ ዝመፅእ ሽግራት ማለት እዩ። ካልኣይ ከዓ ኢሞሽንስ፣ ምክንያቱ ኣብዚ እንታይ ኩሉ ነቲ ካንሰር ንኸተጥፍእ ትቃለስ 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 ትፀንሕ እሞ እቲ ናትካ ሓንጎል ግን እቲ ናትካ ሰላም ናይ ነብስኻ ግን ብጣዕሚ ተረቢሹ እዩ ዘሎ። ንዕኡ ከ ብኸመይ ኣድረስ ይግበር ወይ ብኸመይ ይረአ ማለት እዩ። ካብኡ ብድሕሪኡ ሓንሳብ መንሽሮ ተሓሚምካ ክሳብ 5 ዓመት ብውሕዱ ኩሉ ግዜ ምርመራታት ኣለካ። ዓመታዊ ድዩ ኣብ 6 ወርሒ ድዩ እንታይ ዓይነት መንሽሮ ይውስኖ። እቲ ምሕዋይ ወይ ከዓ እቲ ካብኡ ምፍዋስ ከምዚ ዓይነት መንሽሮ ዘለዎ ተቆሪፁ ይሓዊ ኖርማል ንብል ንህሉ ይኸውን። ክሳብ ከምኡ ቀሊል ግን ኣይኮነን፣ ምክንያቱ ግዜ ክወስድ እዩ። ብሰንኪ እቲ ፋውስ ዝመፅእ ፀገማት ክህሉ ይኽእል ይኸውን፣ ድኻም፣ ዝተፈላለየ ነገራት ማለት እዩ። ሓደ ሓደ ካብቲ ፅቡቅ ዝብልዎ ፊዚካል ኣክቲቪቲ ወይ ኤክሰርሳይዝ ምግባር ብጣዕሚ እዩ ዝሕግዝ ኣብቲ ናብ ኖርማል ክትምለስ ምኽኣልካ። ሌት ሳይድ ኢፌክትስ ከዓ ፀኒሑ ዝመፅእ ሳይድ ኢፌክትስ እውን ኣሎ። ገሊኡ ሽዑ ንሽዑ ምስኡ ይቕፅል ምስቲ መንሽሮ፣ ገሊኡ ግን ድሕሪ ዓመት እውን ክመፅእ ይኽእል። ቅልጥፍ ኢለ ክገልፆም እየ። በዓል ሊምፈዲማ ዝበሃሉ ብሰንኪ ሬድዮቴራፒ ዝመፁ ሕበጥ፣ እቲ ነብስኻ እቲ ማይ ከም ግቡእ ክሰዶ ይክእል እሞ ክሓብጥ ትኽእል። ምስ ልቢ ወይ ምስ ኩሊት፣ ምስ ልቢ ወይ ምስ ሳንቡእ ዝተሓሓዝ ፀገማት፣ ብፍላይ ጨረርታ ኣብ ኣፍ ልብኻ እንተገይሮምልካ በሰላ ስለ ዝገድፍ ምስኡ ዝተተሓሓዘ ካልእ ፀገማት ክመፅእ ይኽእል። እቲ ፋውስ ዝወሰድካዮ ደም ብዝሒ ከምፅእ ይኽእል ኣሎ። እዚ ሕጂ ግን እንታይ እዩ? ኣብቲ ዓንተወይ ዝበልክዎ እያ ሚዛን። ክድሕን ዶ ይሓይሽ ነዚ ነገራት እዚ እንዳተቐበልካ ወይስ ዕድልካ ተፀቢኻ ክመውት ማለት እዩ? ሆርሞን ዓይነት ዘለዎ ፈውሲ እንተኮይኑ ወይ ሆርሞናል ዓይነት ትሪትመንት እንተኮይኑ ኣብቲ ሆርሞን ፀገም ስለ ዘምፅእ ዓፅምና ከዓ ምስኡ ይደክም እሞ እንተወዲቕካ ብቐሊሉ ክትስበር ትኽእል። እቲ ጨረርታ ናብ ናይ ርእሲ ወይ ናብ ናይ ክሳድ ዝወሃብ ጨረርታ እንተኮይኑ ክትበልዕ ክትሰቲ ከለካ ፀገም ክፈጥረልካ ክእል፣ ደረቕ ኣፍ ክፈጥረልካ ክእል። ፍሕኛ ወይ መዓናጡ ዘለዎ ነገር እንተኮይኑ ከዓ ስቲል ምስኡ ዝተሓዝ ፀገማት ከም በዓል ድርቀት ድዩ ውፅኣት እዩ ከዕብየልካ ይኽእል ማለት እዩ። ስለዚ እዞም ሓደ ሓደ ካብኡ ከዓኒ ካልኣይ መወዳእታ ከዓ እንታይ እያ? ክልተ ኣክቹዋል ነጥቢ ካልኣይ ካንሰር ምምፃእ። ካንሰር ከተጥፍእ ኢልካስ ናይ ካልኣይ ካንሰር ምምፃእ ተኽእሎታት ክስፈልካ ክእል። ግን ካልኣይ ካንሰር ከይመፀኒ ኢልካ ነቲ ቀዳማይ ካንሰር እንድሕር ትሪት ዘይጌርካዮ ሞትካ ኣይተርፈካን። ስለዚ ዕድልካ ኢኻ ክትርኢ ዘለካ ማለት እዩ። መወዳእትኡ ከዓ ኣብ ሴክስ፣ ኣብ ስጋዊ ርክብ ወይ ከዓ ኣብ ዓቕሚ ናይ ሓደ ሰብ ናይ ምውላድ ማለት እዩ። ስለዚ ሓደ ወዲ ተባዕታይ ሓንቲ ፍረ ነፍሲ እዩ፣ ክልተ ፍረ ነፍሱ ዝሓምም መንሽሮ ይረክብ ኢልካ። ሓንቲ ፍረ ነፍሱ፣ ሓንቲ ዝነበረቶ ሓንቲ መንሽሮ እንተሓሚሙ ናይ ምውላድ ተኽእሎታቱ ክትንከፍ እዩ ማለት እዩ። ስለዚ ኣብዚ ዘሎ ኣተሓሳስባ እቲ ወዲ ተባዕታይ እንታይ ክገብር ይኽእል? ዘርኡ ፍሪዝ ከግብር ይኽእል፣ ከቐምጥ ይኽእል ማለት እዩ። ገና ዘይወለደ ወዲ ተባዕታይ ተኾይኑ። ጓል ኣንስተይቲ ተኾይና ከዓ ማህፀን ብምሉእ ከነውፅኦ ኣለና ዝብል ዓይነት፣ ሶሪ፣ ኣብ እንቋቑሖኣ፣ ኣብ ዘርኢ እንቋቑሖኣ ዝመፅእ መንሽሮ እንተኾይኑ፣ እሞ ዘርኢ እንቋቑሖኣ ከውፅዎ እንተኾይኖም፣ እሳ ከዓ ዘርኢ ቀሚጣ ትፀንሕ እሞ ቀልጢፉ ይፍቀዳን እዩ ድሕሪ እቲ ትሪትመንት ክትጠንስ። ድሕሪ ዓመት ድዩ 2 ዓመት ግን፣ ነቲ ፍሪዝ ጌራቶ ዝፀንሐት ዘርኢ ስለ ዘየድልያ እታ ጓል ኣንስተይቲ ክትወልድ ብIVF ብኣፍ ደገ ዝፍጠር ድቂ ጌራ ክትጠንስ ከም ትኽእል እዚ ተኽእሎታት ኣሎ ማለት እዩ። ኔክስት ግበረኒ። እንታይ ከ ክንገብር ንኽእል? እታ ዝዓበየት ሕቶ እሳ እያ መስለኒ። ምክንያቱ ካብዚኣስ እንታይ ሒዝና ክንከይድ ንኽእል? ንዓታትና ካብዚኣ ዘለና ንኹን ንኻልኦት ንፈልጦም ሰባት ይኹን ምናልባት ከመሓይሽዎ ዝኽእሉ ነገራት ነጊርና፣ ሓደ ሰብ ዋላ ካብ 100 እንድሕር በዛ ነዛረባ ዘለና ሰብ ወይ ኣቐዲሙ ድዩ ናብ ዶክተር ከይዱ ቸክ ወይ ኣብ ዘለዎ ህይወቱ ይለውጢ ክገብር እሞ እንድሕር ኢሉ እሳ እያ መኽሰብ። ስለዚ ዓንተወይ ተንኪፈያ ነይረ። እንታይ ክንገብር ንኽእል? ስክሪኒንግ ቴስት። ስክሪኒንግ ቴስት ዝወሃበና ቴስት ከምዚ መርመራ መፂኦም ኣለዉ፣ መንሽሮ ህልወካ ቸክ ዝገብር ዝብሉና ክንወስዶም። ቫክሲንስ ኩሉ ግዜ ዓባይ ሳብጀክት እያ፣ ብፍላይ ኣብ ሕብረተሰብና ይኹን ኣብ ዓለም እውን፣ ብዝያዳ ግን ኣብ ሕብረተሰብና ክታበት ብጣዕሚ እዩ ዝፍራሕ፣ ኣብ ሕብረተሰብና፣ ብፍላይ ከዓ ኣብ ህፃናት። ምክንያቱ ብዙሕ ግዜ ወረ ስለ ክታበት ምስ ወሰደ እዩ ወደይ ሓሚሙ፣ ኦቲዝም ብከምዚ እዩ መፂእዎ ዝብል ነገራት ኣሎ። እሱ ዓይነት ክታበት ግን ኣይኮነን። እዚ ዓይነት ክታበት ዝብሎ ዘለኹ እሱ በይኑ ርእሲ ካልእ እዩ፣ ግን እዚ ዝብሎ ዘለኹ ዓይነት ክታበት፣ እዚ ፓፒሎማ ቫይረስ ንመንእሰያት ደቂ ኣንስትዮ፣ ቲኔጀርስ ክወሃብ ጀሚሩ ኣሎ። ውሳኔ ናትካ ከም ምስ ዶክተርካ ዲስካስ ጌርካ ንውላድካ፣ ንጓል ኣንስተይቲ ውላድካ ከተውህባ ኣድልየካ ድዩ ኣየድልየካ። ካብኡ ብዝመለፀ ግን ደቅና ምእዙዛት ምስ ሕብረተሰቦም ወይ ብባህሎም ዝኸዱ ደቂ ስለ ዘለውና እቲ ርክብ ብኡ ሓይሽ መጀመርታ። ብድሕሪኡ ከዓኒ ትሕቲ 25 እውን ስቲል ክትሓዛ ስለ ዝኽእላ እቲ ቫክሲኔሽን እሱ ኣድላይ ድዩ ኣየድላይ ዲስካስ ክትገብሮ ትኽእል፣ ግን ፈሊጥካዮ ኣለኻ። ናይ ሄፓታይተስ B ቫክሲኔሽን መጀመርታ ምርመራ ክትምርመር ቸክ ትገብር። ኣነ ምናልባት ናይ ሄፓታይተስ ከይህልወኒ ኢልካ ምርመራ ክትገብር ትኽእል ኢኻ። ደቂ ኣንስትዮ ጥንሳት ከለዋ ይገብሩለን ስለ ዝኾኑ ብኡ ይርከብ እዩ። ስለዚ ኦልሬዲ ቴስት ተገይርክን ኣሎ ዝወለድክን እንተኾንክን ከም ዘይብልክን ዝተፈሊጡ ኣሎ ማለት እዩ። ካልእ ካቲ ሄልቲ ላይፍ ስታይል ዝበሃል ማለት እዩ፣ ተኪፍናዮ ነርና። ሽጋራ ምውጋድ። ሽጋራ ግን ነቲ ሰታይ ጥራይ ዘይኮነ ነቲ ኣብ ገዛ ዝነብር ዘሎ ሽጋራ ሰከንድ ሃንድ ስሞኪንግ ወይ ከዓ በቲ ናቱ ትኪ ዝመፆ ዘሎ ሰብ ዋላ ንሱ እዩ ዝትንከፍ ማለት እዩ። ስለዚ ካብ ገዛኻ ከተወግዶ ክትፍትን፣ ቆርበትካ ምሕላው ብሳንስክሪን ተዛሪብናሉ ነርና። ኣልኮሆል ዓብይ መስተ ዓብይ ካብ መንሽሮ፣ ናይ ምትሓዝ ተኽእሎታት ከም ፀገም ከምፅእ ዝኽእል እዩ። ክብደትና ምሕላው መፅናዕቲ ተገይሩ እውን 30 ደቂቃ መዓልቲ፣ ምንቅስቃሳት ዝገብር ሰብ፣ ኤክሰርሳይዝ ዝገብር ሰብ ከጉድሎ፣ ልዕሊ 30 ደቂቃ ዝገብር ከዓ ከጉድሎ ከም ዝኽእል ተኽእሎታት ናይ መንሽሮ ምትሓዝ እዩ ዝሕብር። እቲ ዳየት ንበልዖ ምግቢ፣ ንሄፓታይተስ C ከዓ መርመራ ምግባር ኣንተ ተንኪፈያ ነይረ ማለት እዩ። እዚአን እተን ሓደ ሓደ እሰን መስላ ማለት እዩ። እዘን ክዛረበልኩም ሓሲበ ዝነበርኩ ነጥብታት እዚአን እተን ዝተጠቀምኩለን ሬፈረንስ እየን። ንመደምደምታ እንታይ እየ ክብል ዝደሊ፣ እዚ ንምፍራሕ ወይ ንምስንባድ ዝምባል ዘይኮነ፣ ካብዚኣ ክንወስዳ ንኽእል ነገር ሓደራ ክብላ ዝደሊ እንታይ ዘላ፣ ነብስና ንፍለጥ፣ እንታይ እዩ ኖርማል፣ እንታይ እዩ ኣብኖርማል እንድሕር ፈሊጥና፣ ወይ እንታይ እዩ ልክዕ ወይ እንታይ እዩ ዘይልክዕ ፈሊጥና፣ ከዓ ኬድና ክንምርመር ንኽእል ኢና። ተመርሚርና ከዓ ከምዚ ተረኺቡ ኣሎ ተባሂሉ ከዓ ኢግኖር ዘይምግባር። ምክንያቱ እዚኣ ዓንቶ ዘዕለልኩላ ጓል ጄን ጉዲ ካብ መበል ራብዐይቲ ናይ መንሽሮ ሓኺኾም ክስታይ ዘበሉላ ናብ ዶክተር ንኸይትኸይድ ንኢሳ ድያ ፈሪሓ ድያ ኣይከደትን። መወዳእቱ ከዓ፣ ንኣሽቱ ቆልዑ ሓሙሽተ ወዲ ኣርባዕተን ገዲፋ 27 ዕድሚኣ ሙሉእ። ስለዚ ከምኡ ነገራት ንኸየብል ዝወሃበና ሕክምና እቲ ዘስሓሽ ዘለና ከዓ ሓኪምና እዩ። ዝበዝሕ ግዜ ምናልባት ገሊኦም ዶኳትር ትኸዶም ኣይሰምዑኻን ወይ ናብቲ ትደልዮ መርመራ ኣይሰዱኻን ይኾኑ። ፅቡቅ ወይ ከዓ ባዕሉ ወረቐት ሃብና ኢልካ ትፍትን ማለት እዩ። ስለዚ እተን ክላበወን ደልየ ዝነበርኩ እዚአን እየን። ኣደና ዝኾነ ሕቶ እንድሕር ኣሎ፣ ሶሪ ኣንዊሕኩም ፅቡቅ ገይረ ኤክስፕሌን ክገልፆ ስለ ዝደለኹ እየ ማለት እዩ። ያኔ ሰላም ብዛዕባ መግቢ ቁሩብ ክትዛረብ ግዜ ዘለና ኮይኑ ሕፅር ኣቢላ ስጋብ ሰላምታ ስክሪና ክሳይ ትገብራ ምናልባት ቡን ወይ ሻሂ። እሺ፣ ሕቶ ኣላ ሓሳብ ኣብዚኣ። ደፊረ ክምልሳ እኳ እንተዘይከኣልኩ፣ እታ መጀመርታ እንታይ እያ? ኣብቲ ውላድ ዘሎ ግዜ ክሳብ 2 ዓመት ዝኣክል 9 ወርሒ ጥንሲ ክሳብ 1 ዓመት ጡብ ምጥባብ፣ ኣብቲ ግዜ ዘሎ 2 ዓመት ንሱ እታ ጓል ኣንስተይቲ ካብቲ ሆርሞን ንሳ ትረኽቦ ዘላ ለውጢ ስለ ተርኢ ዘላ ንሱ የከላኸለላ ኣሎ ነቲ ናይ መንሽሮ ክትሓዝ ተኽእለታ ማለት እዩ። ስለዚ 5 ዓመት ፅናሕ፣ 7 ዓመት ፅናሕ ደፊረ እኳ ክፈልጦ እንተዘይከኣልኩ፣ ግን ካብቲ ቁሩብ ዘለኒ ክፈልጦ እንታይ እያ ትኽእል፣ ዋላ 5 ዓመት ፀኒሓ መሊሳ ስለ ነቲ ፕሮሰስ ትጅምሮ ዘላ ነቲ ነብሳስ ካብቲ ሆርሞን ሱ ኣጉዲላቶ ዕድል ትህቦ ኣላ ማለት እዩ። ዳርጋ ከዕርፍሲ ዕድል ትህቦ ኣላ። ምክንያቱ ኩሉ ግዜ ኣብ ነብሲ ኣብ ደቂ ኣንስትዮ ዝረአ ሆርሞናት ስለ ዘለና ከም በዓል ኤስትሮጅን፣ ፕሮጀስትሮን፣ እዚ ከዓ ኣብ እዋን ጥንሲ ይቀያየር፣ ዝቀያየር ዘሎ ከዓ ዕድል ትረክብ ኣላ። ስለዚ ኣይመስለንን ጋፕ ጌራ ምውላዳ ዘምፅእ ፀገም ኣለዎ ኣይብልን እየ። እቲ ዋና ነገር ኣቐዲማ ስለ ዝወለደት ኦልሬዲ እቲ ዝግባኣ ሳብ ሽዑ ጌራቶ ኣላ ምበል። ኤች ፓይሎሪ፣ እወ። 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 ኖ፣ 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 ኖ። እንታይ እዮም ዝብሉ ዘለዉ እዚኣቶም? ብፍላይ ኣብዚ ዓዲ ትሪት ቀልጢፉ እዩ፣ ኢዝሊ ትሪት ዝኸውን ክምለስ ይኽእል እዩ። ግን ናይ 7 መዓልቲ ኣንቲባዮቲክስ ፕላስ ላንሶፕራዞል ወይ ኦሜፕራዞል ተዋሂቡ ብቐሊሉ ክሓዊ ዝኽእል ስለ ዝኾነ ንነዊሕ ግዜ ብኡ ክሳቐያ ምስ ዝፀንሓ ደኣ እዩ ትሪት ከይኮነ ደኣ ክውስኽ ይኽእል እቲ ዕድል ዝብል እምበር፣ ኖ፣ ኖ፣ 100% መንሽሮ የትሕዝ ኣይኮነን። ግን እንታይ እዩ፣ ከም ዝበልኩኻ ትሪትመንት ክትወስደሉ ኣለካ። ብኡ ስቕ ኢልካ እናተሳቐኻ ምስ ትፀንሕ ግን እቲ ተኽእሎታት እዩ። ስቲል ከማን ከም መንሽሮ ሕዘካ እዩ ማለት ኣይኮነን። እታ ዘላትካ ዕድል ኦልሬዲ ናይ መንሽሮ ምትሓዝ ተኽእሎታትካ ግን ቁሩብ ይውስኸላ። ኤች ፓይሎሪ ነዊሕ ዓመት ዝሓመመ ሰብ ትሪትመንት ከይወሰደ ከይሓምም ይኽእል እዩ መንሽሮ። ሓደ ሰብ ልክዕ ከምኡ ንነዊሕ ግዜ ዝሓመመ ከዓ ናይ ስቶማኮ መንሽሮ ክሓምም ይኽእል። ስለዚ ካብ ሰብ ናብ ሰብ ይውስን እዩ። እወ፣ እወ። እዛ ናይ ከባድ እያ። ምክንያቱ ኣብዚ ዓዲ ስቕ ኢልካ ኣንቲባዮቲክ ክትገዝእ ኣይትኽእልን ኢኻ፣ ላንሶፕራዞል ከዓ ክትገዝእ ኣይትኽእልን ኢኻ። ብፍላይ ኣፀቢቑ ዝሳቐ ዘሎ ቤተሰብ እንተለካ ግን ምናልባት ኣብ ካልእ ዓድታት ኣብ በዓል ኢታሊ ገለመለ ዳርጋ ብዙሕ ኣፋውስ ብቐሊሉ ዝሽየጥ ዝሰምዕ። ከምኡ እንታይ እዩ ዘድሊ ፈውሲ ሓቲትካ ሰዲድካ ክትገዝእ ትኽእል፣ ግን ብልክዕ እቲ ትሪትመንት ን7 መዓልቲ ጥራይ ድዩ ክንደይ ጥራይ ክውሰድ ዘለዎ ክትፈልጦ ኣለካ። ናይ 2 ሰሙን ድዩ ናይ 7 መዓልቲ? እቲ ካልእ ኣማራፂ ግን እንታይ እዩ? ከም ዝበልኩኻ ኤች ፓይሎሪስ ኩሉ ሰብ ተትምርመርሲ ኣለዎ እዩ ዝበሃል። ንገሊኡ ፀገም ፈጥረሉ፣ ንገሊኡ ከዓ ፀገም ኣይፈጥረሉን እዩ። ኣብ ዓድና ግን ብፍላይ ኣብዚ ሕጂ እዋን እንታይ ከም ዝኾነ ገኒኑ እዩ ዘሎ። ብዙሕ ኢኻ ትስማዕ። ግን እቲ ትሪትመንት ኣብ ዓድና ንዘሎ ሰብ I don't know ከቢድ እዩ። እቲ ፅቡቕ ነገር ግን መንሽሮ ኣብ ዓድና ዳርጋ ብጠቕላልኡ ሓደ ስለ ዘይምርመር ክኸውን ይኽእል እዩ። ኣብዚ ዓዲ ብዙሕ መንሽሮ ኣሎ ዝበሃል ስለ ዝምርመር፣ እቲ ሰብ ከዓ ንነዊሕ ዕድመ ነብር ስለ ዘሎ እቲ ቁፅሪ ዝለዓለ እዩ። ኣብ ዓድና እቲ ላይፍ ስታይል ባዕሉ ኦልሬዲ ፅቡቅ እዩ ዘሎ። ምክንያቱ እቲ ዝበልዕዎ መግቢ ኩሉ ክስታይ ናቹራል እዩ። እቲ ንባዕሉ እቲ ክላይመት ናይ ዓድና፣ እቲ ኬሚካላት ዝጥቀምሉ ኣብ ዓድና፣ ኩሉ ነገራት እዚ ኦልሬዲ ዝብዚ ንዛረበሉ ዘለና ውሕድ ዝበለ እዩ። ስለዚ እሱ ንባዕሉ እቲ ናይ መንሽሮታት ተኽእሎ ኣብ ዓድና የውሕዶ ኣሎ። ስለዚ I don't know ክምልሳ ዝኽእል ሕቶ ኣይኮነትን። ምክንያቱስ እቲ ትሪትመንት ሓቲት ኣነ ንባዕለይ ሓተሉ ስለ ዝኾንኩ ክትገዝኦ ይትኽእል ኢኻ ስቕ ኢልካ። ሳልሰይቲ ሕቶ፣ ደቂ ኣንስትዮ ኣብ ዕድመ ዝዓለ ኮንፈረንስ ናይ መንሽሮ ንኣብነት ደቂ 60 ዓመት ሳምታይምስ ከምዚ ሕማም ዝሓመማ ምስኡ መሰረት የጓንፍ እዩ ኣብ ሓደ። ሕጂ ነዚ ልክዕ ናብ መንሽሮ ኖ፣ ኖ፣ ኣይኮነን። ዳርጋ እሱ ሓደ ካብ ስርሐይ ስለ ዝኾነ፣ እተን ልዕሊ ዕድመ ኮይነን ወርሓዊ ወይ ጽግያት ፈሲስወን ዝመጻ ደቂ ኣንስትዮ መንሽሮ ንረኽበን። I don't know፣ ኣብ ሓንቲ ግዜስ 10 እንድሕር ስካን ገይረስ ሓንቲ እውን ይረክብ። ስለዚ ግድን ንሱ ማለት ኣይኮነን። ምክንያቱ ካልእ ጥረምረ ኣሎ ኣብ ጓል ኣንስተይቲ ከምጽእ ዝኽእል። ኣብ ሕብረተሰብና ኣብ ጸለምቲ ዝረአ ብፍላይ ከኣ እዚ ፋይብሮይድስ ዝበሃል ኣሎ። ንሱ ብዙሕ ግዜ ደም የፍስሳ እየን ደቂ ኣንስትዮ። ፖሊፕስ ዝበሃል እውን ኣሎ። እሱ እውን ሕበጥ እዩ ኣብ ውሽጢ ማህፀን፣ ግን ካንሰር ኣይኮነን። እሱ እውን ከምጽእ ይኽእል እዩ። ስለዚ ዝበዝሓ እሱ ኣይኮነን። ሓቂ ዘረባ ግን ነተን ዝበዝሓ ግን ክምርመራ ኣለወን። እሱ ከም ዘይኮነ ንክፍለጥ ማለት እዩ። ጸገም የለን። Thank you ስለሕቶኻ። እዚኣ ናይ ህፃናት ትርዳእና። እወ። እታ ሰለስተ ግዜ ትኸውን፣ እታ ናይ ዓመት መብዛሕትኡ ሰብ ሕማቕ እያ ገለ ይብላ፣ ከመይ እያ? እሳ ንባዕላ ዓባይ ኣርእስቲ እያ። ሰዓታት ደልያ ኣርእስቲ እያ። ግን ኣብኡ ወላ ሓንቲ ስፔሻሊቲ የብለይን፣ ሕፅር ኣቢለ ክብላ ግን፣ ከም ኣነ ደቀይ ክልቲኦም ኣኽቲበዮም እየ። ብኣይ እታ ዝቐለለት ክምልሰልካ ትኽእል። ናይ ዓመት ይኹን ኩሉ ክታበቶም ኣውሂበዮም እየ። ኣሕፅር ኣቢለ ክነግረካ፣ እታ ታሪክ ዝመፀት ሓደ ዶክተር 1990 ገለ እንዲ ገለ፣ ክታበት ዝወሰዱ ቆልዑት፣ ብፍላይ ከዓ እታ MMR፣ እታ ናይ ዓመት ምምልእቲ ዘይኮነት፣ እታ MMR ትበሃል፣ እታ ሚዝልስ ማምፕስ ሩቤላ ትበሃል ቫክሲኔሽን ምስ ኦቲዝም ምትሓሓዝ ኣለዋ ኢሉ ተዛሪቡ። እሱ ምስ ተዛረበ ብዙሕ ዓውዓውታ መፅዩ ማለት እዩ። ብድሕሪኡ እቲ ዶክተር ግን እቲ ዝዛረቦ ዘሎ ዘረባ ካብ ውሑድ ሰባት ተመርኪሱ ደኣ እምበር ዝገበሮ መፅናዕቲ ከም ዘይብሉ ተፈሊጡ፣ ኦልሬዲ ካብ ናይ ሕክምንኡ ዶክተርነቱ ተመንጢሉ እቲ ዝተዛረቦ ሓሶት ወይ ጌጋ ምዃኑ እዩ ተዘሪቡ። ስቲል ግን ኣብ ሕብረተሰብና ብጣዕሚ ኦቲዝም ገኒኑ ይረአ ኣሎ። ንምንታይ ክትፈልጦ ከቢድ እዩ። ግን ኣብ በዓል ኖርወይ ከባቢ 10,000 ኣቆልዑት ንንውሕ ዝበለ ዓመታት ተኸታቲሎም፣ ፍርቆም ዝተኸተቡ፣ ፍርቆም ከዓ ዘይተኸተቡ ማለት እዩ። ልክዕ ማዕረ ናይ ኦቲዝም ምሕማም ምልክታት ኣርእዮም። እቶም ዝተኸተቡን እንተዘይተኸተቡን ምናልባት ፍልልይ ክህልዎ ክእል ይኸውን፣ ግን ብማዕረስ ኩሎም ኦቲዝም ዝተኸተቡ ኩሎም ሓሚሞም ማለት ዘይኮነ፣ እቶም ክታበት ዝወሰዱስ ብዝያዳ ኦቲዝምስ ኣይረኣዩን። ስለዚ ከቢድ ሕቶ እዩ። እንታይ ግን ብድብድቡ ግን ሰብ እንታይ እዩ ዝብል ዘሎ? ዓመት ጽቡቕ ጸኒሑ ወደይ ወይ ጓለይ፣ እታ ናይ ዓመት ምስ ተኸተበ ተቐይሩ። ግን እንታይ እዩ ከዓ ሓደ ዘሎ ምናልባት ዘይደሶ፣ እዚ ናተይ ርእይቶ እዩ። ክስታይ ዘበሎ ኣይኮንኩን፣ ግን ቅድሚ ዓመት ሓደ ቆልዓ ሙሉእ ተኽእሎታት የብሉን ጥዑይ እዩ ክትብሎ። ዘረባ ኣፍ ኣይከፈተን፣ እግሪ ይከይድን እዩ ዘሎ። እቲ ልክዕ፣ እቲ ምልክታት ኖርማል እዩ ዘብሎስ፣ ምናልባት ካብ 2 ዓመት ንላዕሊ ወይ ካብ 3 ኢኻ ክተስተውዕለሉ ትኽእል። ገሊኦም ቆልዑት ኣለዉ፣ ቅድሚ ዓመት ከማን ኣይ ኮንታክት ዘይብሎም፣ ሓደ ካብቲ ምልክታት ዝበሃል ኣይጥምቱኻን፣ ወይ እናተዛረብካዮም ክስታይ ይገብሩ፣ ወይ ዝተፈላለየ ምልክታት ይገብሩ፣ ወይ እዝኖም ሒዞም ክስታይ ይገብሩ፣ ነግረካ ነብስኻ ማለት እዩ። ገሊኦም ግን ክሳብ ዓመት ጸኒሖም፣ ጥዑያት ጸኒሖም ክታበት ምስ ወሰዱ የጋጥሞም ይበሃል። ገሊኦም ሕማቕ ረስኒ ኣጋጢሞም ሆስፒታል ምስ ኣተው ካብኣ ተለዊጦም ይመጹ። ሕጂ ምናልባት እቲ ገለገለ ዲስካሽን ከም ርእይቶይ ማለት እዩ፣ ዝብሎ እንታይ እዩ? ምናልባት እቲ ቆልዓ ኦልሬዲ ዝጸንሐ ተኽእሎታት ናይ ኦቲዝም ኣለዎ ጸኒሑ ክኸውን እሞ፣ ምናልባት እቲ ክታበት ምስ ወጸ የዳኽሞ ስለ ዘሎ ነብሱ ዶ ገኒኑ ይወጽእ ክህሉ ይኽእል ይኸውን። ምኽንያቱ ንምንታይ ደኣ ገሊኦም ደቅና ከቲብናዮም ወላ ሓንቲ ጸገም ዘይብሎም? ገሊኦም ቆልዑት ተኸቲቦም ጸገም ዘለዎም፣ ዘይተኸተቡ ቆልዑት ንባዕሎም፣ ቀዳማይ ቆልዓ ኣኽቲባቶ፣ ኣኽቲበንኦ ኦቲዝም ዝሓመመ፣ ካልኣይ ቆልዓ ዘይተኸተበ ኦቲዝም ዝሓመመ። እሱ እንድሕር ከነስተውዕል ጀሚርና ሲ፣ እቲ ቫክሲኔሽን እዩ። ሕጂ እንታይ እዩ? ከይትወስዶ ክትመርጽ ትኽእል ኢኻ። እታ ዝቐለለት ማለት እዩ። እንታይ ግን ዘሎ ሚዝልስ፣ ማምፕ ኤንድ ሩቤላ ከዓኒ እንዳገነነ ይኸይድ ኣሎ። ብፍላይ ሚዝልስ ንፍዮ ማለት እዩ። ንፍዮ ከዓኒ ቀደም ብዙሓት ሚልዮናት ዝቐተለ ቫይረስ። ስለዚ እታ ሪስክ ከም ወላዲ ንስኻ ትወስዳ ማለት እዩ። ኣኽቲበዮ ዕድለይ ክርኢ ይሓይሽ ዶ? ኣኽቲበዮ ዕድለይ ክርኢ ይሓይሽ ዶ? ኣጌንስት ነቲ ሕማማት እዚኣተን ክከላኸለሉ ወይስ ከየኽተብክዎ ምስ ዓበየ ንፍዮ ይኹን ማምፕስ ይኹን ሩቤላ ክሓምም ዕድለይ ክርኢ? ከም ወላዲ እሳ እታ ዝኸበደት ውሳነ። ኣብዚኣ ክሕግዘኪ ኢለ። እሺ። ቆልዓ ካብታ ክልተ። ያ፣ ያ። እዚ ክታብ እዚ ኣብ ኤርትራ ኣሎ ስቲል ነው። ኣብዚ ስለትወልዱ ዘለዎም ኣነ ደቀይ ኣብ ኤርትራ ተወሊዶም ስጋብ ዓመት እየ ክተብ ከምኡ ልክዕ ከምዚ ናይ ዝዓዲ ብመንግስቲ ብነፃ ዝኽፈል ዝኾነ ሕማም ኣይሓምም እዩ ቆልዓ ክታበት ወሲዱ 100% ንብሎ። እዚኣ ዝበልክያ ፕሮብሌም ናይ ወላዲ ብፍላይ ኣደ ካብ ተመክሮ ኤክስፐሪንስ ክነግረኩም ብፍላይ ኣደ በላሕ ክትኸውን ኣለዎ ነቲ ህፃን ምስ ተወልደ ምስ ወለደቶ እቲ ህፃን ኩሉ ነገራቱ ኣብቲ ሕክምና ቆልዓ ቼክ ኣፕ ክገብሮ ኣለዎ። እኳ ተጥራሕ ቼክ ኣፕ ገይሮም ክመሃሩ ስለዚ ጥራይ ሓደ ነገር ክነግረኪ እቲ ፀገም ናይ ወለዲ ምኳኑ በዓልቲ ቤተይ መበል ሳልሰይቲ ቆልዓ ምስ ወለደ ሒዛታ ካብ ሕክምና ወፂኣ ኩሉ ነገር ቼክ ኣፕ እያ ትገብር። ቬሪ ሲሪየስ እያ። እግሮም ከምዚ ኢላ ትሕዞም ዓይኖም ክሳዶም ገላ ኣብቲ ሕክምና ሽዑ ኣብ ገዛ ምስ ወፀት እታ ቆልዓ ተጥዋ ነይራ። ተጥወተት ትምልሶ ነይራ። ተሃቲላታ ማለት እዩ። እዚኣ ቆልዓ እዚኣ ፀገም ኣላታ። ወርሒ መለት ወርሒ ከይመለት ከምኡ ኢላ ምስ ዶክተር ተኻቲዓ ምስ ደኳትር ሓሙሽተ ደኳትር መፂኡ ሽዑ ናይ ህፃናት ደኳትር ፕሮፌሽናል ተባሂሉ እዚኣ ቆልዓ እዚኣ ፀገም ኣለዋ ፕሮፐርሊ ክሳይ ግብርዋ ኢላ። እዚ ናይ ህፃናት ኣሎ ዝሓረም ንእስቲ ፀርፊ ገለ ትሰምዕዎ እቶም ሽሙ ረሲዐዮ ኣይፎርጌት። ሓኪም ድዩ? ሓኪም እዩ ፕሮፌሽናል እዩ። ንምንታይ ዝሃርም ረሳሕ ኣደ ኣይደልን እዩ። ህፃን ማለት ረሳሕ ኣይደልን እዩ። ረሳሕ ቆልዓ ኣይደልን እዩ። ብጣዕሚ እዩ ፀርፈን ኪድ ውፅእ ይብላ። ሕጂ ርእይዋ መጀመርታ እሱ እዚኣ ትኽክል ኣላ ኢሎም ኣደያ ኢሎም ሽዑ ባዕለይ ሓላፍነት ክወስድ ኢሉ ቸክ ገይርዋ እታ ቆልዓ ናይ ጎረሮ ፕሮብሌም ፀኒሕዎ እያ ህፃን። እሳ ኤክስሬይ ገይራ ኢላ እያ ግን ናይ ጎረሮ ፕሮብሌም ኣብ መንጎ ካት ኮይኑ ፀኒሑ። ፓይሎሪክ ስተኖሲስ ዝበሃል ቆልዓ ቁፃ። ሕጂ ኤክስሬይ ምስ ረኣይዎ በቃ ሰንቢዱ ከመይ ኢልካ ፈሊጥካዮ? ኣነ ጠቂሙ ይምርምሮም ኢለ ካባኹም ዝተቐበልኮ ቸክ ክገብሮም ትበልዕ ኣይትኽእልን እያ። ኣብ ምስትንፋሳ ሰውዒ ኣላ ኣብ ክስታይ ሰውዒ ኣለና። ሽዑ ከም ዝብለኩም ክሳብ ማለት እቲ ክታበት ግን ተሃብኩሞም ዝበለፀ እዩ። ብሰንኪ እቲ ክታበት ዘይምውሳድ ብብዝሒ ቆልዑት እንታይ ኮን እዮም ከም ዝበልክዮ ፖሊዮ ኸውን እዩ። እዚ ናይ ዓይኒ ፀገም የምፅእ እዩ ብሰንኪ እቲ ክታበት ማለት እዩ። ሕጂ እንታይ ድዩ ከዓኒ እታ ናይ ዓመት ጥራይ እያ ትበሃል ዘላ። ኣብ ናይ ዓመት ግን ከባቢ እታ MMR ሰለስተ ካልኦት ከዓ ሰለስተ ሽዱሽተ ክታበት እዩ ብዙሕ። ሕጂ ምናልባት እቲ ብሓንሳብ ምውስዱ ንሓደ ቆልዓ ከዳኽሞ ክእል ይኸውን። ግን ኦልሬዲ ኦቲዝም ኣነ ከም ኣደ ዝኣምነሉ እዚ ፕሮፌሽናል ትምህርቲ ዝተምሃርኮ ርእይቶ ዝህቦ ዘለኹ ኣይኮነን። ግን እንታይ እዩ ዝብል ምናልባት እዚኦም ቆልዑት እዚኣቶም ኦልሬዲ እቲ ተኽእሎታት ምስኦም ተፈጢሩ ፀኒሑ ኣሎ። እቲ ፈውሲ ምስ ወሰዱ ግን ይዳኸሙ ኣለዉ። ምስ ተዳኸሙ ከዓ ገኒኑ ይወፅእ ኣሎ። እቶም ገሊ ኣነ ግን እንታይ እዩ ዝብል ቅድሚ ዓመት ከም ዝበልካያ ንውላድካ ተስተውዕለሉ ኢኻ። ግን ከዓ 100% እቲ ኦቲዝም እውን ንባዕሉ ዳርጋ ድሕሪ ዓመት ምስ ኮነ እዮም ዝፈልጥዎ። ግን ምናልባት ከም ኣማራፂ እንታይ ኣላ፣ ከም ፕሮፌሽናል ሓበሬታ ዘይኮነ ከም ሓፍትኹም ማለት ጥራይ፣ ንገለገለ ድሕሪ ብጣዕሚ ኣብ ፍርሒ ዘሎ ወላዲ እንተኮይኑ ብፍላይ ከዓ ኦቲዝም ዘለዎ ሓደ ቆልዓ ዝወለደ ካልኣይ ቆልዑ ኦቲስቲክ ናይ ምዃኑ ተኽእሎታት ይውስኽ። ምክንያቱ ኦልሬዲ ኣሎ ማለት እዩ። እንታይ ክትገብር ትኽእል ኢኻ ከም ኣማራፂ? ነተን ካልኦት ጥራይ ኣውዲእኻ እታ MMR ትፅንሓለይ ወላ ከፊለ ባዕለይ ፅንሕ ኢለ ከግብራ እየ ትብል ተማርፅ ትኽእል። እታ ሕቶ ሓቲትካ ኖ ክብሉካ ክእሉ እዮም ዝበዝሕ ግዜ፣ ምክንያቱ ካልኦት ሰባት ዝሓተቱ ከምኡ እዮም ኖ ተባሂሎም እዮም። ከይዶም ምስ ሓተቱ ማለት እንታይ ክንገብር ንኽእል ዝበሉንስ ከም ዝፈትኑ እዮም ኖ ተባሂሎም እዮም። ወይ ብሓንሳብ ውሰድዋ ወይ ከዓ ግደፍዋ ማለት እዩ። ሕጂ ብዛ ዓዲ ከም ሕጊ ይኮነን ዘሎ፣ ከም ምርጫ እዩ ዘሎ። ኣብዚ ቀረባ እዋን ግን ከም ሕጊ ክኣቱ ይጠርጠር ይበሃል ይውረ። ኣብ በዓል ኣሜሪካ ገለ ከም ሕጊ ክስታይ ኣትዩ። ሕጂ ኩላትና ፕሮፌሽናላት ወላ ነዛ ነገር እዚኣ ኣብዚኣ ኮፍ ኢልና ኩላትና ክንካትዓላ ንኽእል ማለት በበይና ርእይቶ ክንብል ንኽእል ኢና። ገሊኡ ሰብ ኖ የምፅእ ይብል፣ ገሊኡ ሰብ ኣየምፅእ። ወላ ሓንቲ ፕሩፍ ግን የለን። ወላ ሓንቲ ጭብጢ ኦቲዝም ከም ዘምፅእ MMR የለን። እኳ ደኣ እንታይ እዮም ዝብሉ ዘለዉ፣ መርመራ ጌርካስ ዝሓሙን ዘይሓሙን ማዕረ ተኽእሎታት እዩ ዘለዎም እዮም ዝብሉ። ኦቲዝም ከምፅእ ኣይክእልን። ቀደም ክንደይ ሰብ ኣነ ኣብ ኤርትራ ሲ መዋእል ክንደይ ቆልዑ ተኸቲቦም። ኣነ ባዕለይ ተኸቲበ እየ፣ ደቀይ ክልቲኦም ተኸቲቦም እዮም። ኣብዚኣ ዘለዉ ቆልዑት ኩሎም እዞም ደቂ መሓሲ፣ ደቂ ሰላም፣ ደቂ ራሄል ኩሎም ተኸቲቦም እዮም። ኣብ መንጎና ጥራይ ሽዱሽተ ቆልዑት ኣለና፣ ሰለስተ ኢና። ካብ ሽዱሽቲኦም ከዓ ወላ ሓደ እግዚኣብሔር ይመስገን ማለት እዩ። ካብ ክሳይ ወፃኢ ዳ ይኹን ኣነ ክሳይ ኮይኑ ይስምዓኒ። ካብቲ ሜዲሲን ዝወስድዎ ኮይኑ ዲፈረንስ ቴክኖሎጂ ናተይ ክሳይ ይገብሮ ማለት እዩ። እንታይ ትብሊ? ዲፈረንስ ቴክኖሎጂ ኣብ ኤርትራ ማለት ዓለም ለኻዊ ድዩ? ዓለም ለኻዊ። MMR ዓለም ለኻዊ እዩ፣ ከም ርድኢተይ። ሕጊ ክሳይ ተባሂሉ። ካብ ካምፓኒ ናብ ካምፓኒ ክፈላለ ክእል ይኸውን። እታ ናይ ሚዝልስ ቫክሲኔሽን ግን ሓንቲ እያ። ንዓኣ ጥራይ ኣብቲ ዘቐምጥዎ ማይ፣ ኣብቲ ዘቐምጥዎ ክስታይ ምስኡ ዝወሃብ ነገራት ዝውስኽሉ። ንኣብነት ምናልባት ኣብ ዓድና በይና ክህብዋ ክእል ይኾኑ ናይ ንፍዮ። ከም ሰለስተ ብሓንሳብ ኣብ ሓደ ጥርሙዝ። ከም ኣብ ሓንሳብ እያ? ኦኬ። ኣብ ሓንቲ ጥርሙዝ ሰለስተ ኢና ኣለዎ። እሳ ሓንቲ ድብድቡኻ ወላ ሓንቲ ከውስኹኻ እታ ናይ በዓል ፖሊዮ ገለ ከም እተን ናይ በዓል ፖሊዮ ገለ መላኻት ሰኻ ኣላ። ምክንያቱ ኣብዚ ዓዲ ኣብ ክልተ እግሮም እዮም ዝህቡ። እዋ፣ ኣብ ክልተ እግሮም እዮም ዝህቡ እቶም ቆልዑ። እዋ። ኣብ ሽዱሽተ ድዮም ገለ እዮም ዝወስዱ? ኖ፣ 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 ኣብ ሰለፍ። ኣብ ሰለፍ እዮም ዝህቡ። ኣብ ክልተ እግሮም ኣብ ሰለፍ። ሓንቲ ብየማን፣ ሓንቲ ብጸጋም። እዋ። ኣብ 6 ሰሙን? ግን ኣብ ኤርትራ ከም ኣብ 8 ጥዕና ኮይኑ፣ ኣብ ኤርትራ ሲ ወዲ 14 ለና ሰለስተ ወርሒ ኣለዎ ዝፅበል። ዋላ ዝብል ፅቡቅ ዘሎ። ግን እቲ ከምኡ ብሎም ሰለስተ ዝተወግአ፣ እቲ ናይ ዓመት ገለ መብዛሕትኡ ሕማቕ እዩ፣ ሕማቕ እዩ፣ ሕማቕ እዩ ብቃል ምዝራብ። ሕጂ እዚ ደው ኢልና፣ ሕጂስ ከመይ ይሓይሽ እዩ? ካበይ ምፂኻዮ? 10 ሕማቕ እዩ ኢልካ ካበይ ምፂኻዮ? ኩሉ ሰብ፣ ኩሉ ሰብ ኖ፣ ኖ። ያ፣ ኩሉ ሰብ። I think so. ያ። እዛ ናይ ዓመት እንተተወጊኻያ፣ ዳርጋ the whole life cycle። Honestly፣ ከቢድ እዩ። ነቲ ወላዲ ይፈርሕ ኣሎ፣ ምክንያቱ ኣብ ሕብረተሰብና ብጣዕሚ እዩ ዝረአ ዘሎ። ኣፍልጦ ስለ ዘየለ፣ ኣነ ናይ ኦቲዝም ኣብ ሕብረተሰብና ብዙሕ ዝረኣይ ዘሎ ምክንያት እንታይ እዩ? ናተይ ኣይዲዮሎጂ ይኸውን፣ ናተይ ኣረኣእያ ማለት እዩ። ሞር ምጥቃም ሜዲሲናት እዩ። ኣፋውስ ማለት እዩ። ኣፋውስ። ብብዝሒ ሰብ እንታይ ኣብ ሃገርና ከሎ ኣፋውስ ተጠቂሙ ይፈልጥ እዩ ሕብረተሰብና። ኣፋውስ ብምጥቃም ዝተፈላለዩ ኣፋውስ ማለት እዩ። ንኣብነት ክነግረኩም፣ ሰብኣይ ሓትነይ ኣሎ፣ ኦቲዝም ቆልዓ እዩ ወሊዱ። ሰብ እንታይ ኣፋውስ ሞር ስለ ዝወስድ ነበረ። ናይ ኣዝማቲክ እዩ። እዋ። ስጋብ ክልተ ለይቲ ይሞት፣ ድሕሪ ክልተ ለይቲ ትስእ። ማለት ሞይቱ ኢልና ክሳይ ንገብሮ ምሽ፣ እቲ ኣዝማኹም እያ ትብሎ። ክኸውን ይኽእል እዩ። ምክንያቱ ሕጂ ፈውሲ ይወስድ ኣብ ተባሂሉ ዝምርመር የለን። ኣብ ከምዚ ኩነታት ከሎ ቆልዓ ወሊዱ። ያ እቲ ቆልዓ ኦቲዝም። እዋ፣ ኖ። ኖ፣ ኖ፣ እሱ ኣብ እንድዩ። ባህሊ እንተ ኣብ ኤርትራ ዘርከብናሉ ማለት እዩ። ኣፋውስ ማለት እዩ። እዚ ሕክምና ናይ ኤርትራ ክታበት ኣብቲ ቅድሚያ ዝነበሩ ካብ ሓደ ገዛ ክልተ ሰለስተ እዮም ነይሮም ቀደም። ኣብዚ ክታበት ክትመፀሉ ወረ ጥዑይ ኮይኑ ትዝሰብ። ንቆልዑ ብጣዕሚ። ሕጂ ቅድሚኡ ዝነበረ ሰብ ግን ዘርከብናሉ ብፍላይ ክራማት ክልተ፣ ሰለስተ፣ ኣርባዕተ ይመትዎም ኣብ ሓደ ፋሚሊ፣ ክልተ፣ ብዙሕ ይመቱ ነይሩ። ኣብዚ ሕጂ ክታበት ምስ ተጀመረ ግን ብጣዕሚ ዝሞቱ እዮም። ተመዓራሪ እዩ። ወሕጂ እቲ ፀገም እንታይ ሕጂ እዩ? ኣብዚ ዓዲ ኢና ንሰምዕ ዘለና እዛ ዘረባ፣ ኣብዚ ዓዲ እወ፣ ገኒኑ ስለ ዘሎ። ኣብ ሓበሻና ብጣዕሚ ብዙሓት ቆልዑት እዮም ዘለዉ። ብጣዕሚ። ወ-፣ ከምኡ ኮይና ስለ ኣየ፣ ስራሕ ስለ ሰርች ግበሪ፣ ወላ ኩሉ እቲ ሓበሻ ክንደን ረኸበ እየ። ዝወስዶ መድሃኒት እዩ። ክሳይ እሞ መድሃኒት ኦነስት ኮይንካ ዘይምዝራብ ይፀገም። እሱ ዝተረዲእካ ኣሎ፣ ሰባት ዝፈልጦ ብዙሕ ክስታይ ዝወስዱ ዘለዉ፣ ከምኡ ዘጋጥም ኣሎ። ግን ከዓ ኢኳሊ ከዓ ከምኡ ዝኾኑ ሰባት ከዓ ጥዑያት ከዓ ዝወለዱ ኣለዉ። ሕጂ ምናልባት ኣብኡ ዝፀንሐ፣ ምናልባት ኣብቲ ንነብሮ ዘለና ስደት ሃገር እውን ክኸውን ይኽእል። ንበልዖ ድዩ፣ ንሰትዮ ድዩ፣ ክላይመት ድዩ፣ ንጥቀመሉ ዘለና ነገር ዝኾነ ዝተቐየረ ክህሉ ይኽእል ይኸውን። ክንፈልጦ ግን ኣይንኽእል ኢና፣ ክንምርምሮ ኣይንኽእል ኢና። ዋላ እሶም ሰርች ገይሮም እወ፣ ምክንያቱ ክንደይ ኢኻ እሞ ከተፅንዕ? 100 ወላዲ ሓቲትካ፣ እንታይ ፈውሲ ትወስድ ነርካ? እንታይ መግቢ ትበልዕ ነርካ? ወላ ብመፅናዕቲ ንክትገብሮስ ከቢድ። ግን ሕጂ ንሳቶም ብጣዕሚ ሰለስተ ወለድቲ ተራኺብካ፣ ኣብ ሰለስተ ወለድቲ ኖ፣ ኖ፣ እሱ ደኣ ተረዲእካ። ንሳቶም ግን ዓለም ለኻዊ መፅናዕቲ ኩሉ ነገር ወላ ስታቲስቲክስ ነቕርቦ ዘለና ድዩ፣ ኩሉ ነገር ነቕርቦ ዘለና መፅናዕቲ ስለ ዝተገበረሉ እዩ። ኣብ መፅናዕቲ ኢኻ ትመሃር ማለት እዩ። ግን ንባዕላ ሕጂ እዛ ኤግዛምፕል ከምዛ ዝበልኩኻስ ኣብዚኣ ዘለና ደቅና ዘለውስ ካልእ ምናልባት ኣይፈልጠክን ይኸውን ኣብቲ ኲናት ተብሉ ደቅኽን፣ ኣነ ራሄል ሰላም ኣብ መንጎና ሽዱሽተ ኣለዉ ደቅና ማለት እዩ። ሓሙሽተ ኣለዉ ደቅና፣ ኩሎም ተኸቲቦም፣ ኩሎም ካብ እግዚኣብሔር ይመስገን ደሓን። ኢኳሊ ግን ከዓ ይሰምዕ ኣለኹ ኣነ ዝተኸተበ ቆልዓ ካብ ሓደ ፋሚሊን ዘይተኸተበ ቆልዓ እውን ክልቲኦም ክሓመሙ ይሰምዕ ኣለኹ። ስለዚ ኦልሬዲ ኣይ ቲንክ ንሳ እያ እታ ክስታይ ማለት እዩ። ሓፂሩስ ከማኻ ሕብረተሰብካ ሓቲትካ ዝተኸተበ ዘይተኸተበ ወይ ከዓ ዝተኸተበ ንሪኦ ኣለና። ግን ከም ወላዲ ብጣዕሚ ኢኻ ትፈርሕ። ኣብ ቦታ ናይ ሓደ ወላዲ ኮይንካ ከምኡ ክትብል ከለኻሲ ትፈርሕ ኢኻ። እንታይ ኣየናይ እቲ ልክዕ ነገር ኢልካስ ትፈርሕ ኢኻ። ግን ምናልባት እንታይ ክትገብር ትኽእል፣ ፅንሕ ኢልካ እቲ ውላድካስ ደሓን ድዩ ደይደሓን ምስ ፈለጥካ፣ ምናልባት ወላ 2 ዓመት ንሳቶም ዋላ ሕራይ ተዘይበሉካ ኣኽፊልካ ከተውህቦ ትኽእል ከም ካልእ ኣማራፂ ኣላ። ምክንያቱ እንታይ ኢና ዘይንሪኦ ዘለና ንሕና? እቲ ኦቲዝም ንሪኦ ኣለና። እቲ ብንፍዮ ዝመፅእ ምስ ክበዝሕ ምስ ጀመረ ብንፍዮ ዝመፅእ ሞት ወይ ኣካለ ጉዳል ወይ ዓይኒ ምስኣን ግን ስለ ዘየለ፣ ስለ ዘይንሪኦ ዘለና ነቲ ሓደ ንመርፅ ኣለና ማለት እዩ። ኣብ ላንደን ሕጂ ናይ ፖሊዮ ቫይረስ ተራእዩ ኣብ ላንደን ዝቕመጡ ኖርት ላንደን ብፍላይ ኤክስትራ ቫክሲን ናይ ፖሊዮ ተባሂሎም ውሰዱ ይበሃሉ። ሕጂ ግን ናይ ወላዲ ፈሪሑ ንምንታይ እዩ ተደገሙ ዝብልና ዘሎ? ምክንያቱ ቫክሲን ዝበሃል ዘረባ ሕጂ ካብ መንሽሮ ንላዕሊ ዝተፈርሐ ኣርእስቲ እያ ኮይና ዘላ ሕብረተሰብ። ከቢድ እዩ። ናብ ካልእ ኣርእስቲ ከይድና፣ ሶሪ። ሒዝናክን ከዓ ሰላም ኢና። ፖዝ ትገብርያ ትደልዪ ወላ? Thank you.